ሰላም ሰላም ክቡራት ተኸታተልና፣ ከመይ ውዒልኩም? ድምፂ ይስማዕ ኣሎ ዶ ኸውን? ኣጋጣሚ ድምፂ ቸክ ክገብር ኢለ ክስታይ ገይረ ፀኒሐ በዚ። ያ፣ እንቋዕ ብደሓን መጻእኩም እንዳበልኩ፣ ያ፣ ምልክት ግበሩ እሞ። ፐርፌክት፣ ፐርፌክት። ቀንዲ ኣርእስትና፣ ኣይ ቲንክ፣ ካብ ተስላ፣ ሚስተር ተስላ ዘተኮረ ከይኮነ ኣይክተርፍን እዩ። ምክንያቱ፣ ያ፣ ጽቡቅ መጺእ ኣሎ። ምክንያቱ ከም እትሪእዎ ዘለኹም 326 እያ ዘላ ኣብዚ ግዜ። ዝኾነ ዜናታት ኣለና። ኦፍ ኮርስ፣ ሓንቲ ካብቲአን ቀልጢፈን ላዕልን ታሕትን ዝብላ ትካላት ምዃና እኳ ኦብቪየስሊ ብዙሕ ግዜ፣ ብዙሕ ግዜ ተዛሪበሉ እየ። ብፍላይ ኣብዚ ናይ 450፣ 800፣ ኣይ ሚን፣ 480 ገጻ ክትከይድ ከላ ኣብ ዝረኣናዮ፣ ኣይ ሚን፣ ተስላ ተስላ ስለ ዝተባህለ፣ ቢትኮይን ቢትኮይን ስለ ዝተባህለ ኣብኡ ነዋፍር ማለት ኣይኮነ። እንታይ ደኣ ጥንቅቕ ኢልና ኣይነዋፍር ዘይኮነ፣ ጥንቅቕ ኢልና ንኺድ፣ እዚ ዓይነት እዩ። ምክንያቱ ቀልጢፉ ብሃይፕ ጥራይ ዝውስኽ ነገራት እንተኮይኑ ቀልጢፉ ክምለስ ዘለዎ ተኽእሎታት ከዓ ብጣዕሚ ልዑል ስለ ዝኾነ ማለት እዩ። ተስላ ጥራይ ዘይኮነ ግን ኦፍ ኮርስ ዋላ ቢትኮይን ምስኡ ንእሽተይ ወሪዱ ኣሎ። ብሓፈሻ ዕዳጋ ክንሪኦ ከለና ላዕልን ታሕትን እዩ ዝብል ዘሎ። ኣብዚ ዓመት፣ ኣብዚ 4 ዓመታት ዶናልድ ትራምፕ ዘለወሉ ግዜ፣ ዋው፣ ኣፕል 233፣ ኣብዚ 4 ዓመት ንሪኦ ዘለና ብዙሕ ገንዘብ ዝእከበሉ ምዃኑ ኦፍ ኮርስ ዘጠራጥር ኣይኮነን። ምክንያቱ ገንዘብ ዝመፃሉ ግዜ ቮላቲሊቲ ኣብ ዘለወሉ ግዜ፣ ቮላቲሊቲ ማለት ከዓ ከምዚ ምንቅስቃስ ናይ ዕዳጋ ማለት እዩ። ስለዚ ኣገዳሲ ዝኾነ ዜናታት ብፍላይ ኣብ ተስላ ዘተኮረ ክህልወና እዩ። ተስላ ጥራይ ግን ኣይኮነ፣ ኦፍ ኮርስ ብዙሕ ዝዘራረበሉ ኣርእስትታት ክህልወና እዩ። ራይት። ስለዚ እንቋዕ ብደሓን መጻእኩም። ድምፂ ይስማዕ ኣሎ ኢልኩምን ይመስለኒ። ሶ ደጊመ እንቋዕ ብደሓን መጻእኩም ክብል ደሊ። ሰላም ሚኪ ፊሊ። Is that really Elon will buy OpenAI? We'll talk about it. ብዛዕባ እያ እታ ርእስና ክትከውን። ክቡር ሓው ሰላም ሰላም፣ ሰመር ኣብ፣ ዌልካም። ሊዮን፣ ዌልካም ኤጌን። ተስላ ክትምለስ። ተስላ፣ የ፣ ኣብቲ ናይ ኮመንት፣ ኣብ ቴክስት ጽሒፈልኩም ኣለኹ። መን ትመርጹ ካብዚአን ትካላት ኢለ፣ ተስላ፣ ቢትኮይን፣ ኤንቪዲያን ኣማዞን ኣለዋ። ኣርባዕቲአን ካብቲአን ብሉጻት ኢለ ዝኣምነለን ክሳብ ስለ ዝኾና ማለት እዩ። ናትኩም ሓሳባት ከዓ ኣብኡ ክትጽሕፍዎ ትኽእሉ ኢኹም ኣሕዋት። ሕጂ ግን ናብቲ ሓሳባት ከእትወኩም፣ ናብቲ ሒዘልኩም መፅየ ዘለኹ ክርእየልኩም። ሶ እዚ ዘይትፈልጡ ትኾንኩም ቤዞስ፣ ጀፍ ቤዞስ ኣማዞን ኣብዚ ናይ ዓለምና ቴክኖሎጂ ይኹን ዋላ ብሓፈሻ ኣማዞን ዘይጥቀም ሰብ የለን ወይ ዘይሰርሕ፣ ማስ ብዙሓት ካብ ሕብረተሰብና ንሰርሕ ኢና ማለት እዩ። ስለዚ እዚ እንታይ ዝብል ነይሩ ኣብቲ ናቶም ሰራሕተኛታት ዝህቦም ዝነበረ ሓበሬታ ማለት እዩ። ኣብ ትሪእዎ ዘለኹም እዚ ቪዥነሪ ሊደር እዩ፣ መራሒ ካብቶም ዝዓበዩ መራሕቲ ናይ ዓለምና ማለት እዩ። ኤላን ማስክ፣ ኤላን ማስክ ንብላ ሜድያ ስለ ዘሎ ደኣ እምበር እዚኦም ከዓ ቀለልቲ ነገር ኣይኮኑን። ምክንያቱ ናይ መፅሓፍቲ ዝነበረ ኣበጊሱ ናይ ዓለምና ካብተን ቀዳሞት ናይ ቴክኖሎጂ ትካላት ገይርዋ ዘሎ ማለት እዩ። ኣብ ኩሎም ከዓ ሸር ሸር ግበሎም ፕሊስ። እንታይ ዝብል ዘሎ ኣብዚ፣ ብዙሕ ግዜ ዝደጋግሞ ዝነበረ ቃል ማለት እዩ። Given a 10% chance of 100 times payoff, you should take that bet every single time ኢልዎ ማለት እዩ። ስለዚ ዝኾነ ማለት 10 ዕድል ጥራይ እንተሃሊካ፣ ካብ 100ስ 10 ሚእታዊት ጥራይ ዕድል እንተሃሊካ ብ100 ዕፅፊ መክሰብ ንክትረክበሉ ብዓይኒ ስቶክ ማርኬት ማለት እዩ። ብዙሕ ግዜ ኩሉ ግዜ ውሰዶ እዩ ዝብል ማለት እዩ። Take that chance፣ እቲ ዕድል ኩሉ ግዜ ውሰዶ። ሕጂ ኩሉ ግዜ እንታይ ንምባል እየ፣ ኣብ ስቶክ ማርኬት ከነዋፍር ከለና፣ ኣብ ቢትኮይን ከነዋፍር ከለና፣ ቢዝነስ ክንገዝእ ከለና ኩሉ ግዜ ሪስክን ሪዋርድን ዝተተሓሓዘ እዩ ማለት እዩ። ስለዚ እቲ ትወስዶ ዘለካ ሪስክን እቲ ከምፅኣልካ ዝኽእል ውፅኢትን ተመጣጣኒ ድዩ? ስለዚ ከምዚ ቤዞስ ዝበሎ 10% ቻንስ ወላ እንዳሃለወካ ከሎ ብ100 ዕፅፊ ክትዓቢ ትኽእል እያ ዝብል እምነት እንተሃሊካ take the chance እዩ ዝብል፣ እቲ ዕድል ውሰዶ እዩ ዝብል ማለት እዩ። ንኣብነት ኣማዞን ናይ መፅሓፍ እያ ነይራ ቀደም፣ ራይት? ካብ መፅሓፍ ጀሚሩ ግን ናይ ኢኮመርስ ናይ ዓለምና ብቴክኖሎጂ ኣብ ድሌትና ግዜን ድሌትና ሰዓትን መፅሓፍቲ ኢና ክነብብ ደሊና፣ ኮምፒውተር ኢና ኦርደር ክንገብር ደሊና፣ ናትና ናይ ኤኣይ ኮምፒውቲንግ ኢና ክነቐምጥ ደሊና፣ ኣማዞን ዌብ ሰርቪስ ዝበሃል ማለት እዩ። ኮታስ ኩሉ ነገራት ዝሓቆፈ ገይርዎ። ንምንታይ እዩ? ንእሽተይ ዕድል እዩ ነይርዎ፣ ግን ተጠቂሙሉ እቲ ዕድል ብሚእትታት ዕፅፍታት ከዓ ወሲኻ ኣማዞን ኣብ ዝሓለፈ ዓመታት ማለት እዩ። ስለዚ ሕፅር ዝበለ ኣብኡ ከለኹ ነቲኦም ናትና ኣባላት እኳ ትፈልጡ ኢኹም። ኦፍ ኮርስ እዚኣ ኩሉ ግዜ ዝደጋግማ እየ፣ ምክንያቱ እስኻ ትወስዶ ሪስክን ዝመፃካ ውፅኢትን ከዓ ተመጣጣኒ ስለ ዝኾነ። ባይ ዘ ወይ እክብ እክብ ምስ በልና ናይ ተስላ ክንኣቱ ኢና። ኦፍ ኮርስ ሓሳባት ናቱ እዩ ዝህወኸኩም ዘሎ ዝኸውን፣ ክንመፅእ ኢና፣ ፀገም ዘለዎ ኣይኮነን። እንታይ ንምባል ኢለ እየ፣ ንኣብነት ገንዘብ እንተቐሚጥናዮ ካሽ ሪስክ የብሉን፣ ዜሮ ሪስክ የብሉን፣ ውፅኢት ከዓ የብሉን፣ ኣይምፃልካን እዩ ማለት እዩ። ምክንያቱ ዘይዋፊርካዮ ቢዝነስ ተዘይከፊትካሉ ውፅኢት ከምፃልካ ኣይክእልን እዩ። ስለዚ ናቱ ሪስክን ናቱ ውፅኢትን እንታይ እዩ ማለት ዜሮ እዩ፣ ወላ ሓንቲ ክስታይ የብሉን ማለት እዩ። ራይት። በንፃሩ ኣብ ቦንድ ክኸይድ ከለኹ 2፣ 3፣ 4% ከምፃልካ ዝኽእል ኮይኑ ምስኡ ዝተተሓሓዘ ሪስክ ከዓ ንእሽተይ እዩ ዘሎ፣ ዓብዪ ኣይኮነን። ንኣብነት ንመንግስቲ ገለ ተለቅሖ ኮይኑ እዩ ቦንድ ኢልና ንፅውዖ ማለት እዩ። ኦኬ፣ ገዛውቲ ኸ? ወል ገዛውቲ ከም ንፈልጦ ሃብቲ መዐቀቢ ትጥቀመሉ ኢኻ። ኦፍ ኮርስ ኣፕሪሺየት ይገብር እዩ ወይ ፓሲቭ ኢንካም ገዛ ክራይ እናበልካ ከተምፃሉ ትኽእል ኢኻ። ናቱ ውፅኢት ምስ በዓል ተስላ ክወዳደር ከሎ ግን ትሑት እዩ፣ ናቱ ሪስክ ከዓ ትሑት እዩ። ሪስክ የብሉን ማለት ግን ኣይኮነን። ምክንያቱ ኣብ 2008 ዘጋጠመ ከባቢ 50 ሚእታዊት ዝጎደለሉ ቦታታት ነይሩ፣ ገዛውቲ ቫልዩ ማለት እዩ። ግን ኣይንሪኦን ኢና፣ ብፍላይ ንነብረሉ ተኮይና። ንቢዝነስ ኢልካ ተቢልካያ ግን ምስኡ ዝተተሓሓዘ ብዙሕ ሪስክ ኣሎ። ስቶክ፣ ካብ ስቶክ ከዓ ካብ ውልቃዊት ናብ ውልቃዊት ክፈላለ ክእል እዩ። ኣብ በዓል ኢንደክስ ፋንድ ገለ ክኸውን ከሎ ኢስ ኦኬ፣ ማለት 10 20 ሚእታዊት እዩ። ክወርድ ከሎ ከዓ ትሑት እዩ፣ ኣይትሪኦን ኢኻ ዳርጋ ከማን ማለት እዩ። ኣብ በዓል ተስላ ከተዋፍር ከለኻ ግን ብሰለስተ ዕፅፊ ኣርባዕተ ዕፅፊ ከምፅኣለይ ኢልካ ተዋፍረሉ ስለ ዘለኻ፣ ከምቲ ቤዞስ ዝበሎ እንታይ ክትገብር ዘለኻ፣ ትሕት ዝበለ ዕድል ዋላ ዳ ይሃሉ እምበር ብዙሕ ቻንስ ክትወስድ ትፍትን ኣለኻ ማለት እዩ። ሶ እንታይ ቢዝነስ ኮይኑ ከዓ ልክዕ ከምኡ፣ ኦፍኮርስ ዳርጋ 90 ሚእታዊት ዝተጀመረ ቢዝነሳት ይሓስር እዩ ወይ ይኸስር እዩ። ስለዚ ምስኡ ዝተተሓዘ ሪስክ ብጣዕሚ ኣሎ ማለት እዩ። ስለዚ እንታይ ንምባል እዮም ጨልኩም፣ እዚኣ ኣሕዋት ኣዝያ ኣገዳሲት እያ። ኩሉ ግዜ ኣብ ስቶክ ማርኬት፣ ኣብ ቢትኮይን፣ ኣብ ክሪፕቶ ቢዝነስ ክንከፍት ከለና፣ ክነብል ከለና ምስኡ ዝተተሓሓዘ ሪስክ እንታይ ሪስክ ኣለዎ ኢልና ክንኣትዎ ከለና ኣዝዩ ሓጋዚ ይኸውን ማለት እዩ። ራይት፣ ብተወሳኺ ናይ UK ዘለኹም፣ ኦፍኮርስ ኣብ USA ን ካናዳን ዘለኹም ኦፕሽን ትሬዲንግ ትጥቀሙ ነርኩም ኢኹም። ኣብዚ ግዜ እዚ ኣብ ናይ UK ዘለኹም ኣብ ኢንግላንድ ካ ሮቢንሁድ ዝጥቀመሉ ኣለኒ። ኣብዚ ኣጋጣሚ ኮይኑ ሓደ ክልተ ትካላት ገዛእኩሉ ኣሎ። ኣብዚ ግዜ እዚ ኦፕሽን ትሬዲንግ ጀሚሮም ኣለዉ። ስለዚ ሆፕፉሊ ኣባላት ዝኾንኩም ኣብ ቀፃሊ ናይዚ ዓመት ኣት ሳም ፖይንት ይምህረኩም ይኸውን። ግን የ እቲ ኦፕሽን ትፅበዩ ዝነበርኩም እንተሃሊኹም፣ እቲ ሪስክ ክትወስዱ ተልዩ ኦፕሽን ትሬዲንግ ተጀሚሩልኩም ኣሎ ማለት እዩ። ሶ ንስቶክ ማርኬት ዘጉደለሎም እምበኣር እንታይ እዩ? ሎሚ እዚ ጀሮም ፓወል ዝበሃል ኣብዚ ትሪእዎ ኣለኹም፣ ፓወል ዝኾነ ዝዘራረቦ ናይ ፌደራል ሪዘርቭ ቸርማን እዩ ንሱ። ኦኬ፣ ቸርማን እዩ። ተስቲፋይ ይገብር ነይሩ ኣብ መንጎ ናይ ስኒት ናይ ኣሜሪካ ማለት እዩ፣ ኮሚተ ዝኾኑ ይዛረብ፣ ሓበሬታ ይህብ ነይሩ ብዛዕባ ኩሉ ስቶክ ማርኬት ድዩ ኢኮኖሚ ድዩ ኩሉ ይሓትዎ ነይሩ ማለት እዩ። ስለዚ እንታይ ዝብል ሓሳባት ሂቡ? ኢንተረስት ሬት ክንቆርፅ ዝህውኽ የብልናን፣ ክንፅበ ኢና፣ ዕዳጋ ክንሪኦ ኢና፣ ኢኮኖሚ ከዓ ኣብ ፅቡቅ ግዜ እዩ ዘሎ። ስለዚ ኳንቲታቲቭ ኢዚንግ ወይ QE ኢልና ንፅውዖ ማለት እዩ፣ እንታይ ክገብር እዩ? ክሳብ 0 ፐርሰንት ዝበፅሓልና ኢንተረስት ሬት፣ ኢንተረስት ሬት ከባቢ 5 ፐርሰንት ዘሎ፣ ኣብዚ ግዜ እዚ 4.5 ከባቢ፣ ክሳብ 0 ፐርሰንት ዝበፅሕ QE ኣይንገብር ኢና ኢሉ እዩ ተዛሪቡ ማለት እዩ። QE ማለት ከዓ እንታይ ማለት? ንስቶክ ማርኬት ፅቡቅ እዩ ማለት እዩ። ኦኬ፣ ብዙሕ ባጤራ፣ ብዙሕ ገንዘብ ዶላር ናብ ዕዳጋ ይሰድዎ እሞ ይዓለቕለቕ፣ ዝቕባበ ከጋጥም፣ ስቶክ ማርኬት ከዓ ስኢልካ ትገዝኦ ብነፃ ገንዘብ ትረክብ ስለ ዘለካ ማለት እዩ። ስለዚ ሓደ ካብቲ ሜላታት ውሽጢ ዲፕ ከይኣተና ኣብቲ መግለፂ፣ QE ዘይግበር ተኮይኑ ንስቶክ ማርኬት ከዓ ሓጋዚ ኣይክኸውን እዩ። ምክንያቱ ተወሳኺ ገንዘብ ክኣቱ ከሎ ጥራይ ንስቶክ ማርኬት ብብዝሒ ዘወስኾም ማለት እዩ። ክንሪኦ ኢና ዕዳጋ። ኤኒወይ ክሪኦልኩም እየ ዝበዝሐ። ኣይ ቲንክ ተስላ ትመርፁ ኣለኹም መስለኒ። ኤንቪዲያ ካብ ብዙሓት ኣለኹም። ኮንግራቹሌሽን ባይ ዘ ወይ፣ ኤንቪዲያ ክንገዝእ ቀኒና ነርና ከባቢ 116፣ 17፣ 18፣ 20 ከባቢ ከሎ፣ ሶ 130 ከባቢ ወሪዳ ኣላ ማለት እዩ። ስለዚ እንታይ ኢሉ ኣብዚ ኣሕዋት፣ ከይንዋሕኩ ሓፅር ከብለልኩም ሓብ ከለኹም፣ ናይ US ኢኮኖሚ ብጣዕሚ ፅቡቅ እዩ ዘሎ። ኢንፍሌሽን ናብ 2 ፐርሰንት ኣብቲ ታርጌትና እዩ ዘሎ። ወላ ሓንቲ ዘሰክፍ የብልና ብዛዕባ ኢንፍሌሽን ዝቕባበ ማለት እዩ። ስለዚ ዘህውኽ የብልናን፣ QE ከዓ ኣይንገብር ኢና ስለ ዝበለ ዕዳጋ ከዓ ኣይፈተዎን፣ ክወርድ ክኢሉ ማለት እዩ። ራይት፣ ስለዚ ኣብ ከባቢ 0 ፐርሰንት እንተኮይኑ ኣብ ሪሴሽን ገፅና ኢና ዘለና፣ ኢኮኖሚ ሕማቕ እዩ ዘሎ፣ ኣይዓብን እዩ ዘሎ እንተበፂሑ QE ይገብሩ እሞ ገንዘብ ይድርብዩ ኣብቲ ዕዳጋ፣ ቦንድ እዮም ዝገዝኡ ኤኒወይ ካብ መንግስቲ እሞ እቲ ገንዘብ ኣብ ዕዳጋ ናይ ድርብይዎ ማለት እዩ። ኦፍኮርስ ኣብ በዓል ተስላ ድዩ ኣብ በዓል ኤንቪዲያ ድዩ ብምውፋር ከዓ ዕዳጋ የዕለቕለቕ፣ ብፍላይ ንኣሽቱ ትካላት ማለት እዩ። ስለዚ እሱ ኣይንገብርን ኢና ስለ ዝበለ ብኮውሸስ ኣካይዳ ክንከይድ ኢና። ስለዚ ዶናልድ ትራምፕ ከዓ ከውድቐና ወይ ከውርደና ካብዚ ኣይክእልን እዩ ኢልዎ። ስለዚ እዚ እንታይ ጽልዋ ገይሩሉ? ቦንድ ስትሬት ኣወይ ንላዕሊ እዩ ከይዱ። ቦንድ ይልድ ኢልና ንፅውዖ ማለት እዩ። ናይ 10 ዓመት ትሬጀሪ ይልድ እያ። እዚ ክውስኽ ከሎ ስቶክ ማርኬት ይጎድል እዩ። ዝበዝሐ ግዜ፣ ኩሉ ግዜ ኮነ 100 ካብ 100 ዝመፅእ፣ ዝበዝሐ ግዜ ግን በንፃር እዩ ዝኸይድ። ኦኬ፣ ስለዚ እዚ ትርእይዎ ዘለኹም ኣብ ክኸይድ ክኢሉ። እንታይ ማለት እዩ? ብሕፅር ዝበለ ገዛውቲ ክትገዝእ ተደሊኻ ሞርጌጅ ይኸብረካ ኣሎ ማለት እዩ። ኦኬ፣ ካብ ትማሊ ዝነበሮስ ሎሚ ትወሃቦ ይኸብር ኣሎ ማለት እዩ። ገንዘብ ክትልቃሕ ተደሊኻ ይኸብረካ ኣሎ ማለት እዩ። መኪና ክትገዝእ ተደሊኻ ብልቓሕ ይኸብረካ ኣሎ ማለት እዩ። ብሕፅር ዝበለ ቦንድ ክኸብር ከሎ ማለት እዩ። ኦኬ፣ ኣብኡ ከለኹም እቲ ቦንድ ዘይኮነ ዝኸብር ዘሎ ቦንድ ይልድ በበይኑ እዩ። ናይ ቦንድ ቫልዩ ክብርን ቦንድ ይልድ በቲ ሚእታዊት ዝቁፀርን በበይኑ ምዃኑ ኣብኡ ከለኹም ደሓን ሒዝኩሞ ተሓሊፍኩም እኹል ከይኮነ ኣይክተርፍን እዩ። ኤርኒን ኣለና፣ SMCI ኣለና፣ ሮቢንሁድ ኣለና፣ ናይ ካልእ ኤርኒን ብጣዕሚ ኣለና፣ ብዙሕ እዩ ዘለና ኣሕዋት። እኹል ዝኾነ ግዜ ክህልወና ይመስለኒ። ኣብዚ ዘለኹ ቦታ ካብ ኣፍሪቃ እየ ዘለኹ። 20 ጎደል ፍርቂ ለይቲ እዩ ኮይኑ ዘሎ። ስለዚ የ ንዓኹም ኢለ እዚኣ ቁሩብ ደንጉየ ዘለኹ። ኣፕሪሺየት ምግባር፣ ላይክ ክትገብሩ ትኽእሉ ኢኹም። ኣባላት ዘይኮንኩም እንተሃሊኹም ከዓ እዚ ቻነል ሳፖርት ክትገብሩ ትኽእሉ ኢኹም። ንዓኹም ከዓ ንቕድሜኹም ትምህርቲ ክትመሃሩ ኢኹም። ድሕሪ 2 ወርሒ ብዛዕባ ክሪፕቶ ካረንሲ ክንጅምረልኩም ኢና። ከባቢ 7 ቅርሺ ንወርሒ ብምኽፋል ማለት እዩ። ናይ ስቶክ ማርኬት በይኑ ኣሎ፣ ንኽልቲኡ ዘጠቓለለ ኣሎ። ናይ ገዛ ኣብ ኣፍሪቃ፣ ኣብ ኩሉ ብሓፈሻ ምስ ቁጠባን ምስ ፋይናንስ ዝተተሓዘ ትምህርቲ ምስ ትደልዩ ያ ኣባላት ናዚ ቻነል ክትኮኑ ትኽእሉ ኢኹም። ኣብቲ ዲስክሪፕሽን ገዲፈልኩም ኣለኹ። ያ ብሓንሳብ ከም ኮሚኒቲ መጠን ንክንዓቢ ተባሂሉ እምበር እቲ ገንዘብ ከምዚ ከብትመካ ዝኽእል ወይ ዓቢ ነገር ኣይኮነን። ግን ያ እቲ ፍልጠትካ ምስ ሰብ ከተካፍሎ ከለካ ካብኡ ዝዓቢ ዕጋበት የለን ኢለ ስለ ዝኣምን ማለት እዩ። ራይት፣ ስለዚ ይልድ የ ክዓቢ ርኢና ነርና። So let's talk about ተስላ now። ተስላ እንታይ ኮይና እያ እዚ ኩሉ ትወርድ ዘላ? ኣብዚ ግዜ እዚ ክዛረበኩም ከለኹ ተስላ 226 ኣላ። ኦኬ፣ እዛ ስክሪንሾት ኣቀድማ ኣቢለ ቅድሚ 2 ሰዓት እየ ወሲድያ ነይረ። ኤኒወይ ትሪእዋ ኣለኹም ኣብ 332 ገለ ከላ እያ። እንታይ ኣጋጢምዋ? ኦኬ፣ ንእሽተይ ሓሳባት ምርዳእ ኣዝዩ ኣገዳሲ ክኸውን እዩ። ሓደ ዶናልድ ትራምፕ ክምረፅ ከሎ ሓደ ካብቲ ንክምረፅ፣ ኦኬ፣ እዚኣ ስክሪን ተሸፊናትኩም ኣላ መስለኒ። One second። ዶናልድ ትራምፕ ክምረፅ ከሎ፣ ኦኬ፣ ክንገዝእ ዶ ኣይንገዝእና ሓሳባት ክበኩም እየ። መጀመርያ ግን ርድኢት ክንገብር ደስ ብለኒ። ዶናልድ ትራምፕ DJT ከም ፕሬዚደንት ኮይኑ ክሕረ ወይ ክምረፅ ከሎ ናይ ኣሜሪካ 375 ፅሒፈ ዘለኹ፣ 275 እዩ፣ ሶሪ፣ 275 ነይራ ንሓንቲ ብርኪ ናይ ተስላ ማለት እዩ። 270፣ 260 ገለ ከባቢ ኣብቲ ከባቢ። ኦኬ፣ ዝኾነ ኤርኒ ኣይተቀየረ፣ ዝኾነ ኣታዊ ኣይቀየሩ፣ ዝኾነ ሓድሽ ነገር ከየምፅኡልና ሃንደበት ናብ ክንደይ ከይዳ? 80 ሚእታዊ፣ ዳርጋ 100 ፐርሰንት ንበሎ፣ ናብ 488፣ 490 ንበሎ፣ ከባቢ 500 ከይዳ፣ 80 ፐርሰንት ወሲኻ ማለት እዩ። ኣብዚ ዝኾነ ፋንዳሜንታሊ ዝተቀየረ ነገር የለን። ስለዚ PE ሬሾ እንዳዓበየ ይዓቢ ኣሎ። ወላ ሓንቲ ኤርኒን ኣይዕብዮን እዮም ዘለዎ ማለት እዩ። ኦኬ፣ ስለምንታይ እዩ? ዶናልድ ትራምፕ ስለ ዘሎ፣ እቲ ሕግታት ናይ ኣውቶኖሚ ባዕለን ክዝውራ ዝኽእላ፣ ናይ ሮቦታክሲ ንብሎ ዘለና፣ ናይ ሮቦቲክስ ከቃልለሉ እዩ፣ ዋጋታት ከዓ ክትዓቢያ ዝብል እንታይ እዩ? ሰንቲመንት ናትና ተስፋ በቃ ክትውስኽ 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 እናበለ ኣብኡ በፂሑ ማለት እዩ። ኦኬ፣ ብድሕሪኡ ግን እንታይ ኣጋጢሙ? ኦፍኮርስ ኣብቲ ከባቢ ብዙሕ ኣየራ ትሪእዋ ኣለኹም፣ ኮለል ኢላ ኣብቲ 414 ንላዕሊ ዘሎ ከባቢ፣ እዚ ኦል ታይም ሃይ ነይሩ ባይ ዘ ወይ 2021 ገለ ዝሃረሞ። ብድሕሪኡ ግን ቀስ ብቀስ ትወርድ ትወርድ፣ ኤርኒንግ ክትህብ ከላ ኣብ ዝሓለፈ ላይቭ ሂበልኩም ነይረ፣ ብዙሕዋት ላይቭ ሂበኩም ነይረ። I expected it ታሕቲ ክትወርድ ተፀቢየ ነይረ፣ 350 ማለት እዩ። ባይ ዘ ወይ ሽዑ ሓቲተኩም ነይረ፣ 350 ትበፅሕ ዶ ኣይትበፅሕን ኢለ፣ ዝበዛሕኩም ትበፅሕ ኢልኩም ነይርኩም። ስለ 350 ኣይኮነ 300 ክትበፅሕ እያ ዝብል እምነት እዩ ዘለና ኣነ ኢለኩም ነይረ። ስቲል ናብኡ ቀሪባ ኣላ ማለት እዩ። ሶ እንታይ ኣጋጢሙ እዚ? ባድ ኤርኒንግ እዮም ሂቦምና። እቲ ኣታዊታት ናቶም ፅቡቕ ኣይኮነን ነይሩ። ፅቡቕ ስለ ዘይነበረ ከዓ ክወርድ ኣይከኣለን። እንታይ ደኣ ሕልምታት ኣለና ኣብቲ ሽዑ ግዜ ማለት እዩ። ናይ ዶናልድ ትራምፕ ዝበልኩኹም ናይ ኣውቶኖሚ ባዕለን መካይን ወርሒ 6 ክጅምራ ክዝውራ እየን ናብ በዓል ቴክሳስ ኢሉ። እቲ ናይ ሮቦቲክስ ታክሲ ከዓ ብሓፂር፣ ሮቦቲክስ ከዓ ብሓፂር ግዜ ላዕሊ ክበፅሕ እዩ ዝብል ግምጋም ስለ ዝተዋሃበ፣ ወል ክትወርድ ዝግባኣ ደይባ ማለት እዩ። ክትድይብ ግን ኣይግባእ። እንታይ ደኣ ብሕልሚ ብተስፋ ብሕጂ ንዝመፅእ ጥራይ ተስፋ ሂባ ወሲኻ። ኦኬ፣ እንተኾነ ግን ኣብዚ ክልተ ሰለስተ ኣርባዕተ ሓሙሽተ መዓልታት ኣብዚ ሰሙን ንበሎ ዳሕና ኣብዚ ሓፂር ግዜ ግን ከም ትሪእዎ ዘለኹም ከምኡ ጥራይ ከማን ኣይኮነን፣ ዳውን ትረንድ እያ ቀፂላ። ኣብዚ እንዳወረደት እንዳወረደት ወሪዳ ዘላ። ካብቲ ኦል ታይም ሃይ በፂሓቶ ዝነበረት ናይ ከባቢ 30 ፐርሰንት ጎዲላ ኣላ ማለት እዩ። ናይ ከባቢ 30 ፐርሰንት። ሓደ እቲ ኤርኒንግ ናታ ማይናስ እዩ ነይሩ ከም ዝበልኩኹም ማለት እዩ፣ ትወርድ እዩ ዝግባኣ። ካልኣይ ታሪፍ ወዲ ታሪፍ እዚ ግብርታት ማለት እዩ። ንጋዛ ናትና እያ፣ ካናዳ መበል 51 ስቴትስ ክንህባ ኢና ገለ እንዳበለ ማለት እዩ። ኣንሰርተንቲ እቲ ዕዳጋስ ርጉእነት ኣይፈጠረላን። ርጉእነት ክፈጥረላ ተዘይክኢሉ ከዓ ኤላን ማስክ ድሕሪ እዩ ዝቕፅል ዘሎ ማለት እዩ። By the way, I was a big fan ናይ ኤላን ማስክ፣ ቢግ ፋን እየ ነይረ። ሕጂ ግን ሞር ናብቲ ዋይት ሱፕሪማሲስት ገለ ዝበሃል ዝዓይነቱ ዝኸዱ ዘሎ ኮይኑ ይስምዓኒ። So ኣነ I'm not a big fan of him at the moment። ሪስፔክት ግን ኣለኒ ኦፍኮርስ ኣብ ቴክኖሎጂ ዝገብሮ ማለት እዩ። ሶ ኣብቲ ናይ ባዕሉ ሰልፍ ድራይቪንግ ዝገብሮ ሮቦቲክስ ተስላን ኤላን ማስክን በበይኑ እዩ። እሱ ደኣ ማኔጅ ይግበሮ CEO ይኹን እምበር ኣብ 0 ሰዓት ክስጉዎ ዋላ ከውፅኦ ዋላ ተኽእሎታት ኣሎ ማለት እዩ። ሶ ናብዚ ክመፃኩም እቲ ታሪፍ ኣሎ። ትማሊ ናይ ኦፐን ኤኣይ ኣሎ፣ ክመፃኩም እየ ዜና ሓድሽ ዘምፅኦ። ናይ ዝሓለፈ ወርሒ ከዓ ኣብ ናይ ኤውሮጳ እቲ ዝተሓተ መሸጣታት ዝተፈፀመሉ ግዜ ኮይኑ ሓደ ካብቲ ዝተሓተ ነዊሕ ግዜ ማለት እዩ፣ ካብ ጃንዋሪ ናብ ጃንዋሪ ክንሪኦ ከለና። ስለዚ እዚ ኩሉ ፅልዋታት ዝገበረሉ ኣብዚ ግዜ እዚ ክንሪኣ ከለና 20 ፐርሰንት ጥራይ ወሲኻ ዘላ። ካብቲ 275 ዝነበረቶስ ከባቢ 20 ፐርሰንት ጥራይ ወሲኻ ኣላ። እዚ ከዓ ን PE ሬሾ ፅቡቅ እዩ ማለት እቲ ሓቀኛ ዝኾነ ዕዳጋኣ ንክትመፅእ ይሕግዝ ኣሎ ማለት እዩ። ስቲል ኮንትሮቨርሲ እዩ፣ ምክንያቱ በቲ ሓደ ዶናልድ ትራምፕ ኣሎ፣ ኣሜሪካ ናይ ዓለምና መራሒት እናተባሃለት ብወረን ብገለን ፋሕፋሕ የብሎ ማለት እዩ። ኣብ ልዕሊ ከዓ ኤላን ማስክ ኣሎ፣ ንሱ ከዓ ልክዕ ከምኡ ኮንትሮቨርሻሊ ክቅየር ከዓ ኣይፅበዮን እየ ኣነ። ባይ ዘ ወይ ካብ ዝፍጠር እዩ ከምኡ ነይሩ፣ ምስ ሜድያ ኦልዌይስ ኦፖዚት እዮም ማለት እዩ። ንሱ ጥራይ ዘይኮነ ግን እቲ ናይ ኦፐን ኤኣይ ዝበልኩኹም ክመፃልኩም እየ ድሓን። ቅድሚኣ ግን ናይ ኤንቪድያ ክበኩም እየ። ካብ ትዊተር ፅቡቅ ንፀሓፍ ቀኒና ነርና ዋላ በቲ ኣባላት ዘለኹም። ናይ እሳ ክትወርድ ከላ እቲ ናይ ዲፕሲክ ዶ ገለ ዶ ማለት ከምዚ ካብ ሓቂ ርሕቕ ዝበለ እዩ። እቲ ሓቂ ክንዛረብ ተኮይና ካብ ሓቂ ርሕቕ ዝበለ እዩ ነይሩ። ምስ ናይ ታሪፍ ምስ ናይ ገለ ታሕቲ ወሪዳ። እንተኾነ ግን ናቶም ኤርኒንግ ናቶም ኣታዊታት ብጣዕሚ ብሉፅ ስለ ዝኾነ ናብ ዋጋኣ ትምለስ ኣላ። ዕዳጋ እንዳወረደ ከሎስ ኤንቪድያ ጥራይ ዘይትጎድል ኣላ። ኣጋጣሚ ኮይኑ ኣነ ገዚኤ ነይረ ባይ ዘ ወይ ሓደ ቁሩብ ከሲበለን 130 ሸይጠየን ኣብቲ ካልኣይ ኣካውንት ዘሎ ማለት እዩ። ኣብቲ ሜይን ኣይሸጦን እየ። ኣብዚ ግዜ 132 ድያ 33 34 ትኸይድ ኣላ። ስለምንታይ እዩ እንተኢልኩም እንታይ እዩ እቲ ዜናታት ዝነበረ ንክትገዝእ ፅቡቅ ዕድል ይህበካ ስለ ዘሎ እዩ ማለት እዩ። So እንታይ ንክንመፅእ ናይ ተስላ ከ ደኣ እዚ ኩሉ ሕማቅ ዜናታት ፅቡቅ ድዩ? መጀመርያ እቲ ዜናታት ማዕረ ከመይ ከቢድ ምዃኑ ክንሪኦ ኢና። ኦኬ፣ ሓደ ናይ ሎሚ ናይ ብሉምበርግ ኣብዚ ትሪእዎ ዘለኹም ብሉምበርግ ዝሃብዎ እዩ። ተስላ ኣብ ናይ US ዝነበሮም ማለት እዩ 2024 ብ5.6 ፐርሰንት እዩ ጎዲሉ ክሸጥዎ ዝግብኦም መካይን። ኦኬ፣ ሴልስ መሸጣታት ማለት እዩ። So this is not good news። መካይን ብኣታዊታት ክንሪኦ ከለና ኣብ ዩሮፕ ኦፍ ኮርስ ናይ ሕጂ እኳ ክንሪኦ ኢና፣ ናይ ጃንዋሪ መፂኡ ዘሎ ምክንያቱ ከባቢ 60 ሚእታዊት እዩ ብ10.7 መፂኡ 2024 ማለት እዩ። ምስዚ ክወዳደር ከሎ ምስ 2023 ብ10.7 ፐርሰንት ሚእታዊት ክጎድል ክኢሉ። 365 ዝሸጡስ ናብ 325 ከይዱ። Not good፣ ፅቡቅ ኣይኮነን። ኣብ ቻይና is going well፣ ፅቡቅ ይኸደሎም ኣሎ ኣብ ቻይና፣ ምክንያቱ ካብ 610 ዝሸጥዋ 2023 ናብ 660 ሽሕ መካይን ክሸጡ ክኢሎም። እዚ ከዓ ናይ ከባቢ 7.9 ወይ ከባቢ 8 ሚእታዊት ዕብየት ስለ ዘርኣየ ስቲል ግን not enough። ምክንያቱ ናይዚ ተደሚሩ ብዙሕ እዩ ዝኸውን ዘሎ፣ ናይዚ ግን ከባቢ 8 ሚእታዊት ጥራይ ናይ ቻይና። ዝበዝሐ ናቶም መሸጣ ከዓ ምስ ኣብ US ምዃኑ ኣብ US ከዓ ካብ መጠን ንታሕቲ እዮም ዝሸጡ ነይሮም። ኣብ ተወሳኺ እቲ ናቶም ኤርኒንግ ከም ዝረኣናዮ ኤክስፔክቴሽን ክልቲኡ እዮም ሚስ ገይሮሞ። EPS ንሓንቲ ኣታዊት መክሰብ ዝነበረቶን ረቨኒው ወይ ከዓ ሴልስ ዝመሸጣ ንብሎ ዘለናን ካብ ትፅቢት ዝተፀበናዮ ወይ ዕዳጋ ካብ ዝተፀበዮ ንታሕቲ ምምፅኦም፣ well, it's not good። ስለዚ ብዓይኒ መኪና ጥራይ ተዋፍር እንተሃሊኻ there is no way ተስላ ካብ ዘላቶ ንላዕሊ ክትከይድ መካይን ጥራይ ትሸጥ ኮይና። ምክንያቱ ናይ ቻይና ትካላት ኣለዋ፣ በዓል BYD፣ ኣሜዚንግ BYD፣ በዓል ኒዮ፣ በዓል ገለ ክስዕረኣ ጀሚረን ኣለዋ። ብፍላይ BYD ኦፍ ኮርስ ብዙሕ ግዜ ተዘራሪብና ኣለና ምስ ማለት እዩ። ስለዚ እዚ ሓደ ካብቲ ክትወርድ ዝደፋፍኣ እዩ ንተስላ። ኦኬ፣ ስለዚ ሕፅር ዝበለ ብዙሕ መካይን ኣይሸጡን፣ ብዙሕ ኣታዊ የብሎም። Very simple። ኦኬ፣ ስለዚ it's not good። ካልኣይ እዚ ከዓ ናይ ብሉምበርግ ዝወፀ እዩ፣ ስክሪንሾት ኣምፂኤልኩም ኣለኹ ትሪእዎ ተሃሊኹም። ባዮ ብዙሕ ሪሰርች ገለ ዝሓትት እዩ። ስለዚ ላይክ ምግባር ኣፕሪሼት ከተብሉ ትኽእሉ ኢኹም ኣብኡ ከለኹም። ትሪእዎ እንተሃሊኹም ኣብዚ ፎርዋርድ PE ዝበሃል ኣሎ። PE ሬሾ ፕራይስ ቱ ኤርኒንግ ማለት እዩ። እቲ መክሰብ ዘእትዎ ዘለዋን እቲ ትሸጦ ዘላ ዋጋን ክወዳደር ከሎ ከመይ ይመፅእ? ኦኬ፣ ሓፈሻዊ ትሕቲ 30 ተኮይኑ ደሓን ክንብሎ ንኽእል ኢና፣ ናይ ቴክኖሎጂ ስለ ዝኾነ። ኣቨሬጅ ግን ከባቢ 23 ክሳብ 25 እንተመፂኡ ዝበለፀ እዩ ዝበሃል። ኦኬ፣ ኣቨሬጅ እምበር ናይ ግድን ኣይኮነን። በዓል ተስላ ኩሉ ግዜ 175 ገለ ናታ ፎርዋርድ PE ሬሾ ትሽየጥ እያ፣ ፎርዋርድ ትብሎ ዘሎ ማለት እዩ። ትሬሊንግ ዘይኮነ ናይ ሕሉፍ ኣታዊ ዘይኮነስ ገምጋም ተዋሂብዎ ዘሎ ኣታዊታት ማለት እዩ። ስለዚ በይና እያ ዘላ ኣውትላየር ኣብዚ ትሪእዎ ዘለኹም ተስላ እያ እዚኣ። 110 PE ሬሾ ብጣዕሚ ክብርትላ ማለት እዩ። ስቲል ማይክሮሶፍት ኣብዚ ትሪእዎ ተሃሊኹም ትሕቲ 40 እዩ ዘሎ። ጉግል ዝተሓተት ብኸመይ እየ ደሓን እያ ዝብላ። መታ amazing, one of the best stocks. I wish I invested in መታ። መታ ማለት ከዓ ፌስቡክ ማለት እዩ። እዚኣ ከዓ ልክዕ ሕጂ ከዓ ዝኾነ ውዕል ገይሮም ኣለዉ። ንእሽተይ ከም ናይ ኤንቪዲያ ትገብሮ ዘላስ ካብ ሳውዝ ኮሪያ ድዩ ዋላ ካብ ኤኒዌይ ካብ ኤሽያ፣ ካብ ጃፓን ድዩ ካብቲ ከባቢ ንእሽተይ ትካል ገዚኦም ኣለዉ፣ ፓርትነርሽፕ ገይሮም ማለት እዩ። ስለዚ መታ ከዓ ሓንቲ ካብተን ብሉፃት እያ። ስለዚ ስቲል ከምኡ ኢላ ትቕፅል ኣላ። እቲ CEO ከዓ ሞር ፎካስ ኣተኩሩ ኣብ ዕብየት ጥራይ ኣተኪሩ ይሰርሕ ክሳብ ዝሃለወ ወል ሓንቲ ካብተን ብሉፃት ክትከውን ክኢላ ኣላ ማለት እዩ። ጉግል ስቲል ኣንደርቫሉድ እያ ማለት ትሕቲ ዋጋ እያ ትሸየጥ ዘላ፣ ግን ስቲል ሪስክ ምስ ናይ ሪሰርች ገለ ስለ ዘለዎ ዋጋ ክጎድል ይረአ ኣሎ እምበርከ it's good enough, I think። ካብዚአን እንተዝመርፅ ነይረ ኣነ ሕጂ ወል ኦፍ ኮርስ ተስላ ኣሎ። ስለምንታይ ከም ዝመርፆ ክብል እየ። ብሓፈሻ ኣብ ዘላቶ ዋጋ ማለት እዩ። ብሓፈሻ ግን I think Amazon is one of the best stocks there፣ ብፍላይ ከም ጀመርቲ ማለት እዩ። መታ ንእሽተይ ሪስክ ወሲድካ ዝዓበየ ውፅኢት ኣምፅኣ ኣላ። ኣብ ዝሓለፈ 2 ዓመት ክንሪኦ ኢና። ዝሓለፈ ዝመፅእ ዘሎ 2 3 ዓመታት ከማን ከየምፀት ኣይክተርፍን እያ። ምክንያቱ እቲ CEO ኣይፈትዎን ነይረ። ሕጂ ግን ኣተኩርኡ ካብ ኤለን ማስክ ኣይኮነን፣ ኣብ ፖለቲካ ኣብ ገለ ይኣቱ እንታይ ደኣ ስርሑ ፅቡቅ ኣታዊታት እናምፃላ ይኸይድ ኣሎ ማለት እዩ። ምግዛእ የዋፅእ ዶ? ኣይኖ ሓሳባት ክንርዳእ ግን ፅቡቅ እዩ ኣሕዋት። ኣነ ጥራይ ከምዚኣ ምግዛእ ፅቡቅ እዩ ሕማቅ እዩ ጥራይ ካብ ዝብለኩም ሲ ስለምንታይ ንገዝእ ኣለና፣ ስለምንታይ እቲ ሪስክ ዘለዎ ምፍላጥ እዩ እቲ ቀንዲ ዕላማ እምበር እወ ግዝእዋ ፅቡቅ መክሰብ ከተምፅላ ክትብሉ ቀሊል እዩ፣ ግን ማዕረ ከምኡ ቀሊል ኣይኮነን፣ ሓላፍነት ክሰክመካ ማለት እዩ። ትርድኢት ትገብር ሽዑ ናትካ መፅናዕትታት ምውሳኽ ድዩ እቲ ሪስክ ከም ዝበልኩ ከዓ ትወስዶ 10 ሚእታዊት ሪስክ ዲኻ ትወስድ ዘለኻ 100 ዕፅፊ ንኸተምፅእ ወላስ 50-50 ኢኻ ትኸይድ ዘለኻ ወላስ ንእሽተይ ሪስክ ወሲድካ ወላ 10 20 ሚእታዊት ውፅኢ ደሊኻ እቲ ሪስክ ኣብ ባዕልኻ እዩ ክምርኮስ ዝኽእል፣ ምክንያቱ ኣካይዳና በበይኑ ክኸውን ስለ ዝኽእል። ራይ ኣብ ሎሚ ወፂኡ ዝነበረ ፀብፃብ ተስላ ብ60 ሚእታዊት ትሪእዎ ኣለኹም ኣብዚ 59 60 ንበሎ ቁፅሪ ክጥዕመና ክነፀጋግዖ። ኣብ ጀርመን ዝተሸጠ ጃንዋሪ ትሪእዎ ዘለኹም ካብ 2023 ምስ ሶሪ ካብዚኣ እያ ሶሪ ካብ 2024 ምስዚኣ ክወዳደር ከሎ ብክንደይ ብ60 ሚእታዊት ትሕቲ ዓቕሞም መካይን ሸይጦም። ብጣዕሚ ብጣዕሚ ትሑታት መካይን ሸይጦም ማለት እዩ። ብሕፅር ዝበለ 100 ዝሸጡ 2023 ጥርስ 2024፣ ኣብዛ ጥሪ እዚኣ 2025 ግን ክንደይ ሸይጦም ማለት እዩ? 40 ጥራይ ሸይጦም ማለት እዩ። ስለዚ እዚ ከዓ it's not good። ክትዓቢ እዩ ዝፅበያ ዘለካ፣ ምክንያቱ እቲ PE ratio ናታ ሃይ እንተኮይኑ። ስለምንታይ ሃይ ዝኸውን ዘሎ? ብዙሕ መክሰብ ከተምፅእ ትፅቢት ትግበረላ ስለ ዝኾነ ጥራይ እዩ። ከተምፅኦ ተዘይክኢላ እንታይ ትገብር? ንድሕሪት ትምለስ። ፍራንስ 63%፣ ኣብ UK ብ12%፣ ኣብ በዓል ኖርወይ ልክዕ ከምኡ ክትጎድል ክኢላ። ስለምንታይ እንተልኩምኒ ፖለቲክስ። ኦኬ፣ ፖለቲክስ። I hate politics by the way። ኣብ ናይ ኣሜሪካ ሕጂ እንታይ ኣሎ? ምስ ዶናልድ ትራምፕ ኮይኑ፣ ዶናልድ ትራምፕ ከም ዝትሪኦ ከዓ ዴንማርክ ክውንና እየ፣ ከምዚ ክገብራ እየ፣ ዝበልኩኹም ግበሩ ዝዓይነት እዩ ቀይርዎ ነዛ ዓለም ማለት እዩ። ስለዚ ክትድግፎ ትኽእል፣ ዘይክትድግፎ ትኽእል ኢኻ፣ that's okay። ግን እዚኦም ኣብ ኢንግላንድን ኣብ ኤውሮጳን ዘለዉ ኣይድግፍዎን እዮም፣ ራይት? ኣይድግፍዎን እዮም። ነቶም ሓደ እዮም ዝድግፉ። ስለዚ መካይን ናይ ተስላ ክትግዛእ ኣብዚ ዓዲ ከዓ ዕድመ ኣይህብዋን እዮም ወይ ከዓ ኣየተባብዑላን እዮም። ስለዚ ኣታዊታት ከም ንሪኦ ዘለና ከዓ ፅልዋ ገብረላ። ምክንያቱ ኤላን ማስክ ከዓ make Europe great again፣ ንዩሮፕ ከዓ ግሬት ንግበራ፣ ከምቲ make America great again ዝብል ማለት እዩ፣ ዝኣመሰለ ጭርሖታት ብምምፃእ ነዞም ኣብዚ ዓዲ ዘለዉ መራሕቲ የነኣእሶም ኣሎ። ንሶም ከዓ of course they have to do, I have to do ማለት እዩ፣ ክገብርዎ ዝግብኦም ይገብሩ ኣለዉ። ብሓፈሻ እንታይ ክብል ደልየ፣ እዚ ኩሉ ናይ ምጉዳል ዋጋታት ንተስላ ኣይሕግዛን እዩ ዘሎ፣ ራይት? እሱ ከይኣክል ኦፐን ኤኣይ ወይ ቻትጂፒቲ፣ ኣነ እሱ ይጥቀመሉ እየ ከም ትሪእዎ ዘለኹም፣ ሓደ ካብቲ ዝዓበየ ናይ ኣርቲፊሻል ኢንተሊጀንስ እዩ። ንሱ እዩ ጀሚርዎ። እዚ ናይ ሞዴል ከምዚ ናይ ዲፕሲክ ናይ ቻይና መፅኡ ዝበልናዮ ንመን እዩ? ነዚ እዩ ክዕብልል ተባሂሉ ማለት እዩ። ምክንያቱ እሱ እዩ ዝበለፀ ዘሎ ኦፐን ኤኣይ ኣብዚ ግዜ እዚ። ኣለዎም እንዲ ናይ ጉግል ኣሎ፣ ናይ ክሎዝድ ኣሎ ማለት እዩ፣ ናይ ፌስቡክ ኣለዎም፣ ናይ መታ ነናቶም ኣለዎም። ብሓፈሻ እዚ ኦፐን ኤኣይ ዝብል ግን እቲ ዝበለፀ እዩ። ኣነ ካብ ዝጥቀመሉ ካብ ዝፈልጦ ንሱ እዩ ከዓ ጀሚርዎ። ቻት ጂፒቲ ሞመንት ተባሂሉ ከማ ንፅዋዕ እዩ፣ ምክንያቱ ዋው ዘበለሉ እዩ ናይ ኤኣይ ግዜ። ስለዚ እዚ ላርጅ ላንጉጅ ሞዴል ዝበሃል ናይ ኤኣይ ሞዴል፣ ሳም ኣልትማን እዩ እቲ ናቱ ሲኢኦ። ኦኬ፣ ማይክሮሶፍት ንባዕላ ከባቢ 49% ናታ ትውንኖ እያ፣ ናይ ኦፕን ኤኣይ ማለት እዩ። ከባቢ 360 ቢልዮን ዝኣክል ቫሉዌሽን እዩ ዘለዎ፣ ማርኬት ካፕ ኢልና ንፅውዖ ኣብዚ ፓብሊክሊ ትኾይኑ። እንተኾነ ግን እዚኣ እንታይ እያ? ፕራይቨትሊ ሄልድ እያ። ፕራይቨትሊ ማለት ከዓ ብውልቂ እዮም ዝውንንዋ ዘለዉ እምበር ኣብ ትሬድ ክንገብራ ኣይንኽእልን ኣብ ስቶክ ማርኬት ማለት እዩ። ዝሓለፈ ዓመት ትዝክርዎ እንተኾይንኩም እንታይ ኢለ ነይረ? 2024ስ ካብተን ብብዝሒ ተዛርብ እንታይ ክትከውን እያ? ኦፐን ኤኣይ ክትከውን እያ ኢለ ነይረ ኣብ መጀመርያ ማለት እዩ። 2024 ተፀብየ ነይረ። እንተኾነ ግን እንታይ ከም ዝኾነ ተፀብዩ ወላ ሓንቲ ኣይተዛረበን፣ ከሲስዎ ነይሩ። እዚኣ ናይ ኦፐን ኤኣይስ ካብ ናን ፕሮፊት ወይ ናብ ፕሮፊት ዘይብላ ናይ ናን ኦርጋኒዜሽን ናብ ምንታይ? ናብ ፕሮፊት ክቕይራ እየ ኢሉ እቲ ሳም፣ እቲ ሲኢኦ ማለት እዩ። እንተኾነ ግን ክትጅመር ከላ መን ነይሩ? ኤላን ማስክ ንባዕሉ ሓደ ካብቲኦም ጀመርቲ ናታ እዩ ነይሩ። ኦኬ፣ ፋውንደርስ ረኸብቲ ማለት እዩ። ስለዚ ኣብዚ ግዜ እዚ ትውረድ ዶ ኣይትውረድ ዶ ገለ ኢሎም ኣይፋተውን እዮም፣ ብጣዕሚ እዮም ባእሲ ዘለዉ። 97 ቢልዮን፣ 97.4 ቢልዮን ገንዘብ ብምኽፋል ንኦፐን ኤኣይ ክገዝኣ እየ ኢሉ ምስ መፃምድቲ ኮይኑ ምስ መሳርሕቱ ኣለዎ ኢንቨስተርስ ካልእ ማለት እዩ። ከም ትሪእዎ ዘለኹም ማስክ ንሱ መራሒ እዮም፣ ኦፍኮርስ ግን ኢንቨስተርስ ኣለዎ ኩሉ ግዜ። ስለዚ ኤላን ማስክ ካብ ምንታይ እዩ ከምፅኦ ገንዘብ? ገንዘብ የብሉን። ኤላን ማስክ ሓደ 4 ትሪልዮን እዩ ናቱ ሃብቲ ክንብል ከለና ወይ 4 ቢልዮን ክንብል ከለና ካሽ ኣይኮነን ዘሎ፣ ኣብ ተስላ ዘሎ ገንዘብ ተቆፂሩ እዩ። ንኣብነት ብዙሕ ብርክታት ኣለዎ፣ ደሞዙ ብኸምኡ እዩ ዝኽፈል። ስለዚ እቲ ብርኪ ክሸጦ እዩ ማለት እዩ። ብርኪ ናይ ተስላ እንተሸይጡ ኤላን ማስክ እንታይ ከጋጥሞ? ወል ተስላ ሸየጥቲ በዝሕዋ ስለ ዘለዉ ዋጋ ክትጎድል እያ። ኤግዛክትሊ ከምኡ ኣጋጢሙ ነይሩ። 2022 ዝነበረ ግዜ it was controversial ግዜ፣ ብጣዕሚ ዋው ዋው ዘበሎ ግዜ እዩ ነይሩ። ትዊተር ዝገዝኣሉ ግዜ ማለት እዩ። ትዊተር ኢሉ ዝፅዋዕ ነይሩ፣ ኤክስ ዝብሎ ዘሎ ሕጂ ኣብዚ ግዜ እዚ። ያ፣ ብርኪ ናይ ተስላ ሸይጡ፣ ተስላ ከዓ ከባቢ 100ን ገለን በፂሓ ነይራ ኣብቲ ሽዑ ግዜ ማለት እዩ። ስለዚ ከምኡ ከጋጥም ዘለዎ ተኽእሎታት ልዑል እዩ ኢሉ ዕዳጋ ተፀቢይዎ ስለ ዘሎ ናቱ ፍርሒ ገይሩ ማለት እዩ። ናተይ እምነት there is no chance ንሱ ክገዝኣ። ስለዚ እንታይ ኢልዎ እሱ ከዓ ተመሊሱ ሳም ኣልትማን ከም ትሪእዎ ዘለኹም፣ "No, thank you, but we will buy Twitter for 9.7 billion if you want." እንተደሊኻ ትዊተር ክንገዝኣልካ ኢና ብ9.7 ቢልዮን ኢልዎ። እቲኦም 97.4 ኢልዎም፣ ንሱ ከዓ በንፃሩ እንታይ ኢልዎ? 9.7 ቢልዮን ክገዝኣልካ ንኽእል ኢና ይብሎ ኣሎ ማለት እዩ። ስለዚ እቲ ኮንትሮቨርሲ እዚ ክገዝኣ ድዩ ኣይክገዝኣን፣ ክገዝኣ ክእል እዩ ኣይገዝኣን እዩ ገለ ዝብል እቲ ዕዳጋ ባዕሉ እዩ ክፈርደና እዩ ውዒሉ ሓዲሩ። ኣነ ናተይ እምነት there is no chance ክገዝኦ፣ ክገዝኦ ከዓ ኣይደልዮን እየ። ኩሉ ህይወትና ኣብ ሓደ ኤላን ማስክ ክቋፃፀሮ ይደልን እየ፣ ምክንያቱ he's already big, massive እዩ ዘሎ። ስለዚ 100 ካብ 100 ንሱ ክቋፃፀሮ ድልየት የብለይን ብናተይ ሓሳባት፣ ምክንያቱ ናብ ማርስ ክወስደና ንሱ፣ ባዕለን መካይን ዝውራ ንሱ፣ እቲ ኣውቶኖሚ ወል ንሱ ከዓ ልክዕ ምስ በዓል ዶናልድ ትራምፕ እዩ ዘሎ። ስለዚ ወላ ንፀለምቲ ገለ ብዙሕ ዝድግፍ ኣይኮነን። Anyway, so ኣነ ክሪኦ ከለኹ not a big fan። ሓደ ሰብ ክውንነካ ከዓ ብዙሕ ዝድግፎ ነገር ኣይኮንን ማለት እዩ። So እንታይ ኢሉ ፅሒፍሉ ስኻ ኣብቲ ትዊተር? ስዊንድለር ኢልዎ ማለት እዩ። ከምዚ ፍሮድ ዝገብር ሰብ ወይ ገለ ማለት እዩ፣ ከምዚ መታለሊ ሰራቂ ዝዓይነቱ ኢሉ ፀዊዕዎ። So ባእሲ እዮም ዘለዉ። እተን ክልተ ዓበይቲ ናይ AI መራሕቲ ዘለዉ ከዓ ክልቲኦም እዮም፣ ሳም ኣልትማንን እዝን። ስለዚ እዚ ምግዛእን ዘይምግዛእን፣ ምሻጥን ዘይምሻጥን ገለ ዝብል ሓሳባት ንዕዳጋ ኣይፈተዎን፣ ዕዳጋ ኣይፈተዎን። ኣይፈተዎን ጥራይ ዘይኮን እንታይ ደኣ ተስላ ከም ዝረኣናዮ ናብ ታሕቲ ክራሽ ክገብር ክኢሉ ማለት እዩ። ክራሽ እዩ ዝብሎ 34% ከም ንሪኦ ዘለና 3.28 መፂኡ ኣብዚ ግዜ ንሪኦ ከለና ማለት እዩ። It's almost crash, it's almost crash። ካልእ ትካላት ከምኡ ኣይወርዳን እየን። ተስላ ግን well መጀመርያ ኣይኮነትን። ኣነ ካብተን ፅቡቅ ገይረ ዝፈልጠን ትካላት እንተሃልየን ተስላ እያ። ምክንያቱ ወፍርን ባዕለይ ብበዓል ተስላ እየ ጀሚረ ነይረ ማለት፣ ተስላ፣ ኣፕል ብአን እየ ጀሚረ። ዝበዝሕ ግዜ ከዓ ብአን ዝዛረብ ዝሓለፈ 4 5 ዓመታት ተሪእናዮ ማሲ ኩሉ ግዜ ምስ ተስላ እየ፣ ሓንቲ ክስታይ ኣይወፃእኩን ኣለኹ ማለት እዩ። ማሲ ዝሓለፈ ዓመት 2 ዓመት 2022 23 180 ከላ ክገዝእ ከለኹ፣ ከባቢ 100 ብርኪ ክገዝእ ከለኹ ዝበዝሐ ሰብ እንታይ ይብል ነይሩ? ፎሊን ናይፍ፣ ትወድቕ ዘላ፣ በቃ ብታሕቲ ትደሚ ዘላ፣ ደም ትደሚ ዘላ ኣይትግዛእ እያ። ምክንያቱ ኢን ሪያሊቲ ሓቂ እዩ፣ እቲ ትረንድ ናታ ንታሕቲ እንተኮይኑ ክሳብ ትምለሰልካ ተፀበ ዝብሉ ኣለዉ። I don't believe ኣነ ኣብቲ ትረንድ። ብሓፈሻ ግን ኣብዚ ግዜ እዚ 320 ከባቢ ዘሎ I believe ናተይ እምነት ማለት እዩ። ኦልሬዲ 360 ከሎ ጀሚረ ኣለኹ ወላ ኣነ ኣብዚ ማለት እዩ። ስቲል ብርክ ኣለኒ ወላ ትሕቲ እዩ። I believe ከምታ መጀመርያ ዝበልኩኹም ብሰለስተ ዕፅፊ ክትከይድ ሕጂ ዳርጋ ይተኣማመን ማለት እዩ። ብሰለስተ ዕፅፊ ድሕሪ 2 3 ዓመታት ከባቢ 1000 ክትበፅሕ ትኽእል እያ። 500 ከላ ግን ወላ 1000 ክትበፅሕ ዘሎ ትኽእሎታት፣ ናብ 250 ክትምለስ ዘሎ ትኽእሎታት ብጣዕሚ ልዑል እዩ። ስለዚ 50-50 ነይሩ ኣብ ትሽዕ ግዜ። ሕጂ ግን 70 ሚእታዊት ዕድል ኣሎ ናብ 1000 ክትበፅሕ። ከምኡ ክብለኩም ከለኹ ግን 300 ኣይትወርድን እያ ማለት ኣይኮነን። ምክንያቱ ዓመት ሙሉእ ኢለ እየ 300 is my target። ኣብዚ እንተሪኢኹሞ ናይ ዴይሊ ቻርት ከሪኦኩም እየ ድሓን። Where is the 6 month ክንሪኦ ኢና። ኣብዚ ተሪኢኹሞ ከባቢ ቀልጢፋ እያ ነጢራቶ። ኣብዚ ከባቢ ጃምፕ እያ ገይራቶ። ስለዚ ናብኡ ክትምለስ ዘለዎ ትኽእሎታት ብጣዕሚ ልዑል እዩ። ኣብዚ ከባቢ 280 300 ዘሎ ዳርጋ ክምለስ እዩ ዝብል እምነት ኣለኒ። ግን ስለምንታይ ዳ ገዚእካ 360 ከሎ? ምክንያቱ ተስላ ወላ ከምኡ እናበልካያ ከለካ ሃንደበት ባው ኢላ 500 600 ክትበፅሕ ትኽእል እያ። ስለዚ 1000 ክትበፅሕ እያ እንዳበልኳ ከለኹ ኣብ 330 ዘሎ ፍልልይን ኣብ 300 ዘሎ ፍልልይን ክንደይ እዩ? ናይ 30 ቅርሺ። ናይ 30 ቅርሺ ፍልልይ ክብል ከዓ ኣነ እቲ ዕድላት ከሕልፈኒ ስለ ዘይደሊ of course I take my chance፣ ዕድል ይወስድ። ስለዚ እቲ ምርጫ ናትኩም ከዓ ከምኡ እዩ ዝኸውን። ስለምንታይ ደኣ ዝኩሉ ሕማቕ፣ ዝኩሉ ኣታዊታታ ፅቡቅ ዘይኮነ፣ ስለምንታይ ደኣ ክንመርፃ ወሲንና ክትብሉ ትኽእሉ ኢኹም። ኣብዚ ሓደ ካብቲ ካብ ቀደምና ክስታይ ንገብሮ ማለት እዩ፣ ፅሒፍዎ ኣሎ፣ ካብ ኣነ ጥራይ ቤኒክስ ዝገብረልኩም። ምክንያቱ ካብ ቀደመይ ኣብ ተስላ ክዋፍር ከለኹ ናይ መካይን ክትሸይጥ ኢላ ጥራይ ኣይኮነን። ምክንያቱ እዚ ትሪእዎ ዘለኹም ተስላ ስቶክ ካረንት ድሮ ከባቢ 30 ፐርሰንት ጎዲላ ኣላ ካብቲ ኦል ታይም ሃይ ኢልና፣ ራይት? 30 ፐርሰንት። ተስላ 125 ክትከይድ ከላ፣ ናብ 488 ክትከይድ ከላ፣ ካብ 213 ማለት እዩ፣ ከባቢ 60 መዓልቲ ወሲድላ። እዚ ከዓ ካብ ኦክቶበር ናብ ዲሰምበር ከባቢ ቀልጢፋ ኣብቲ ዶናልድ ትራምፕ ዝመፃሉ ግዜ ላዕሊ ከይዳ ተሰቒላ። ኦኬ፣ ሕጂ ከዓ ጎዲላ ኣላ። ናይ ኤላን መስክ ፀገም እዩ። የስ፣ ዓቢ ፀገም ኣለዎ። ባይ ዘ ወይ እዚ ኣይኮነን ኢልዎ፣ ናቱ ቢግ ፋን ስለ ዝኾነ ዳስ ኦኬ፣ እሱ ክትቅበሎ ትኽእል ኢኻ። ብሓፈሻ ግን እቲ ናይ ዶጅ ዶ እቲ ናይ ገለ ዶ ነቲኦም ክንከሰኑ ገለ ዝብል ዘሎ ፅቡቅ ኣይኮነ። ኦፍ ኮርስ ንተስላ እምበኣር ኣብዚ 2025 ፅቡቅ ክትከይድ ትኽእል እያ ዘብለን ዘሎ እንታይ እዩ? ኦኬ፣ ብዙሕ ነገራት ኣሎ። ሓደ እቲ ሞዴል ዋይ ላንች ኣለዎም ሕጂ። ካልኣይ ኣፎርዳብል ሞዴል ብሕዚ ስር ዝበለ መገዲ ብከባቢ 27። ኦኬ፣ ናይ መካይን ንግደፎ፣ ኣብኡ ብዙሕ ኣተኩሮ ዝገብር ኣይኮንኩን። ግን ተስላ ሳሚ፣ ኦኬ፣ ፓይሎት ፕሮዳክሽን ኦፕቲመስ ኣለና። እዚ ከባቢ 30 ትሪልዮን ከምፅእ ዝኽእል እዩ። ስለዚ ተስላ ካብተን ሓሙሽተ ዓበይቲ ትካላት ዘለዋ ካብአን ንላዕሊ ማርኬት ካፕ ክህልዋ ዘሎ ተኽእሎታት ብጣዕሚ ልዑል እዩ። ብሰንኪ እንታይ? ብሰንኪ ኦፕቲመስ ማለት እዩ። እዚ ከዓ እንታይ እዩ? እቲ ሮቦቲክስ ባዕሉ ኣብ ገዛ መፂኦም ክሓፅቡልካ ዝኽእሉ ገለ ዘለዉ ሮቦትስ ማለት እዩ። ክኣምን ዘይክትኣምን ትኽእል ኢኻ፣ ብፍላይ ምስ ሃይማኖት እንተሓይዝካ። ብሓፈሻ ግን እስሪል ኣሎ እዩ፣ ዝገብርዎ ስለ ዘለዉ that's it is part of life ክንቅበሎ ጥራይ ዘለና ማለት እዩ። እዚ ወርሒ 6 ባዕለን ክዝውራ ዝኽእላ መካይን ክጅምሩ እዮም። ባዕለን ክዝውራ ዝኽእላ ማለት እዩ። ኦኬ፣ እዚ ትሪእዎ ዘለኹም ፉል ሰልፍ ድራይቭ ንብሎ ኣውቶኖሚ፣ ባዕለን ክዝውራ ዝኽእላ፣ ከምዚ ኡበር ዘሎስ ኡበር ሰብ ዘይኮነ ዝዝውራ ግን ባዕላ ክትዝውር ትኽእል መኪና ብዙሕ ግዜ ስለ ተዘረብናሉ ድሓን ኣብ ቴክሳስ ወርሒ 6 ክትጅምር እያ። እዚ ዜና ሓንቲ ግዜ ኣብ መሬት እንተዓሊቡ ተስላ ከይረኣናያ 10 20 ፐርሰንት ክትውስኽ ትኽእል ትካል ክሳብ ዝኾነት እቲ ዕድል ክሓልፈካ ቁሩብ ኣሰክፍ የብል እዩ። So ኩሉ ዘይኮንካ ትገዝኦ እንታይ ደኣ ንእሽተይ ገለ ካብቲ ክፋል ናትካ ግዝእ ግዝእ ተበልካ ፅቡቕ ክኸውን ይኽእል እዩ ማለት እዩ። ብዓብኡ ከዓ ያ ከምቲ ክብለኩም ዝፀናሕኩ ናይ ኤነርጂ ናቶም ከዓ ፅቡቅ እዩ ዝኽእል። መካይን እየን ደኣ ዝጎድላ ዘለዋ እምበር እቲ ኤነርጂ ናቶም እቲ ናይ ባተሪ ምምላእ ድዩ ሱፐር ቻርጅ ድዩ ብጣዕሚ ብጣዕሚ ፅቡቅ እዩ ዝኸይ ዘሎ። ስለዚ ናታ ሪስክ እንታይ ዘሎ? ኤላን ማስክ ኣብቲ ናይ ፖለቲካን ገለን ምህላው ማስን ዓበይቲ ከውድቕ ክፍትን ኣሎ። እንታይ እዩ እቲ ዕላምኡ? 100 ካብ 100 ኮይና ክንፈልጦ ንኽእልና። ስለዚ እሱ ኣንሰርተንቲ ከረጋግፀልና ስለ ዘይክእል ቁሩብ ሪስክ ክኾና ይኽእል እዩ። እንታይ ኢና ዳ ተኣማሚና ነዋፍር ዘለና? ምክንያቱ ምስ ናይ AI ኣርቲፊሻል ኢንተሊጀንስ ዝመፆ ዘሎ ንሳ ከዓ እታ ቀዳመይቲ ቁፅሪ ሓደ ተፃዋቲት ናይቲ ኣውቶኖሚ ከም ምዃና መጠን ኦፍኮርስ ታሕቲ ክትከይዳ ዝብል እምነት የብልናን። ማለት 300 ክትወርድ ትኽእል ከም ዝበልኩኹም፣ ካብኡ ንታሕቲ ግን ወል DCA ወይ ዶላር ኮስት ኣቨሬጅ ክትገብር ትኽእል። ኣይትወርድን እያ ማለት ኣይኮነን፣ ግን እቲ ናተይ ገምጋም ናተይ ዝህቦ ዘለኹ ማለት እዩ። ስለዚ እቲ ቀንዲ ዘዋፍረኒ ዘሎ እምበኣር እንታይ እዩ? እቲ ናይ መካይን ኣይኮነን፣ እቲ ናይ ፖለቲክስ ኣይፈትዎን እየ፣ ኣይፈተኽዎን። እሱ ኣብ ኩሉ ኢንቮልቭ ምግባሩ ማለት እዩ። ብፍላይ ብፍላይ ምስ ስደተኛታት ምስ ገለ ገለ ኢልካ ብዙሕ ክስታይ ምግባር። ብሓፈሻ ብዓይኒ ትካል ተስላ ክንሪኣ ከለና ግን ካብ መካይን ናብ ካሊኣ ትሰግር ዘላ። ስለዚ እሱ ከዓ ሓደ ካብቲ ኣነ ዝፈትዎ ምዃኑ ማለት ሓንቲ ካብተን ቀዳሞት መራሕቲ ምዃና የ ኣብኣ ኣተኪረ የዋፍር ኣለኹ ማለት እዩ። ቅድሚ ልዕሊ 400 ከላ is extremely high ንብሎ ነርና። ሕጂ ግን ወሪድልና ከሎ ዕድላት ክንጥቀመሉ ንኽእል ከም ናይ ኤንቪዲያ እያ። ስለዚ ኤንቪዲያ ከም ትሪእዎ ዘለኹም ኣሕዋት 132 133 ኣለና። ተስላ 320 330 ኣላ ንበሎ ድሓን ቁፅሪ ክጥዕመልና። ከም በዓል ኤንቪዲያ ዝኣመሰላ ከዓ ብዙሕ ኣይጎደላን። ጉግል ጎዲላ ስለ ዝቐነየት ኣይጎደለትን። ፌስቡክ ግን እያ ዝሕዛ ዘይረኸበት ትካል እንተሃልያ እዚኣ እያ። That's it. Wow, this is amazing. ዋላ ዊክሊ ቻርት እንተሪእና ካብ ዝርእይዎ 2008 ልክዕ ከምዚ ኤላን ማስክ ዝውረየሉ ዘሎ ከምኡ ይውረየሉ ነይሩ እዩ ናቱ ዛከንበርግ ማለት እዩ። ማርክ ከባቢ 87 ዝነበረት ኣብዚ ግዜ ግን ብ10 ዕፅፊ ድያ ትሽዓተ ዕፅፊ ብምውሳኻ ኣዝዩ ኣዝዩ ሓገዝ ክኾኑ ክኢሉ ኣሎ ማለት እዩ። ራይት፣ ሶ ኤርኒንግ ክህልወና እዩ ኣሕዋት። ካልእ ትካላት ከምዚአን በዓል ሶፋይ ትሕቲ 13 በፂሐን ቁሩብ ካብተን ዕድል ክህባና ዝኽእላ ትካላት እየን። በዓል ኣሊባባ ፅቡቅ ከይደን ኣብን ዘዋፍርኩም ቻይና ፅቡቅ ተዓዊተን ኣለዋ። በዓል ኦክሎ is extremely risky፣ ብፍላይ ከም ናይ ሎሚ ዝኣመሰለ መዓልታት ክህሉ ከሎ ብጣዕሚ ብጣዕሚ ሪስኪ እዩ። ስለዚ ሮቢንሁድ ሓንቲ ካብቲአን ብብዝሒ ቀልጢፈን ዝወሰኻ ዝሓለፋ ናይ ኣንስሳ ንባዕላ ካብ 16 ከላ ብዙሕ ንዛረበላ ነርና፣ 53 በፂሓላ። ኤርኒንግ ክህልዋ እዩ ሕጂ። ስለዚ ንክትገዝእ ዕድል ክህበካ ክእል እዩ። ስቲል ዋላ ኣርባዕተ ከይዳ ኣነ ኣይምገዛእ እኳ ነረ፣ ግን ኣትሊስት ካብተን ምስ ቢትኮይን ዝተተሓሓዛ ትካላት ከይኮነት ኣይክተርፍን እያ። ሶ ናይ ቢትኮይን ካብ በልኩ ብዛዕባ ክሪፕቶ ካረንሲ ክትመሃሩ ትደልዩ ኣሕዋት ኣብ ድሕሪ 2 ወርሒ ክንጀምር ኢና። ኦፍኮርስ ከባቢ 10 ወርሒ ኣብቲ ናይ ዲስክሪፕሽን ኣለኩም ጆይን ክትገብሩ ትኽእሉ ኢኹም። ክሮም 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 ጆይን ኣብዚኣ ክስታይ ክገብረልኩም እሞ ናይ ክሪፕቶ ኣይ ቲንክ ናይ ክሪፕቶ ቪድዮ ሪከርድ ገይረልኩም ነይረ። ኣይ ዶንት ኖው ኣፕሪሺየት ኣይትገብሮ ምናልባት ክትኮኑ ትኽእሉ ኢኹም። ገሊኹም ኣብቲ ናይ ኮመንት ሴክሽን ኣይረአኒ ብዙሕ እምበር ናይ ዶናልድ ትራምፕ መፂኡ ኢልኩም ብዙሓት ከተዋፍሩ ከለኹም ከባቢ 40 50 60 70 በፂሓ ከላ ቪድዮ ሪከርድ ጌርና ተጠንቀቑ ንብሎ ዝነበርና ርእይዎ። ክወርድ ከሎ ሕማቕ ኣወራርዳ እዩ። እዚ ሚም ኮይን ገለገለ ዝበሃል ካባና እንተረሓቕናዮ ተመራፂ ይኸውን። እቲ 10 ፐርሰንት ዕድል እንተሃልይካ ን700 ዕፅፊ ዝበልኮ ክኸውን ይኽእል እዩ። 10 ፐርሰንት ዕድል ግን የብለን። 0.01 ፐርሰንት ዕድላት ረኺበካ ዝኽእል I wouldn't like to take it ማለት እዩ። ክወስዶ ደስ ኣይበለኒ ወይ ኣይመወሰድኩን። ስለዚ ከባቢ 80 በፂሑ ዝነበረ ትሪእዎ ኣለኹም። ናይ መላንያ ናይ ሰበይቱ ቅርሺ ናይ 40 በፂሓ፣ ክንደይ በፂሓ ነይራ? God knows። ትራምፕ ናይ ባዕሉ ከባቢ ክንደይ በፂሑ ነይሩ? እስኪ ክንሪእልኩም ኣብዚ እዚ ናይ 16 ናይ ዋን ማንዝ ኣብዚ ትሪእዎ ኣለኹም። ዝበዝሐ ሰብ ኣብዚ ዋፊሩ 70ታት 60ታት ወላ ኣብቲ ናይ ኮመንት ሴክሽን ዝፀሓፍኩም ከምዚ ዓይነት ክመፅእ ከሎ በቃ ተጠንቀቑ። ኣብዚ ዓበይቲ ኣለኩም በዓል ኤንቪዲያ በዓል ቢትኮይን ዓቢ ዓቢ ነገራት ክተዋፍር ከለካ ናቱ ውፅኢት ኩሉ ግዜ ክትፅበ እንተኽኢልካ ፅቡቕ እዩ። ኤተርም ካብተን ብብዝሒ ዝተሃስያት ማስ ክሪፕቶ ካረንሲ እያ ትኸውን ዘላ ከም ትሪእዋ ዘለኹም። ኣት ሳም ፖይንት ብዙሕ ሾርት ዝተገበረላ ኣሎ። ስለዚ ሾርት ስኪዝ ክትገብር ዘሎ ተኽእሎታት ብጣዕሚ ልዑል እዩ። ማለት ገዛእቲ ቁርብ ሓፍሓፍ ክትብል እንተኽኢላ እቶም ገዚኦማ ዘለዉ ሾርት ገይሮማ ትጎድል ሒዞም ዘለዉ ተመሊሶም ክገዝእዎ ስለ ዝግደዱ ዋጋኣ ቀልጢፋ ክትሕምበብ ትኽእል እያ። ሾርት ስኩዊዝ ከጋጥማ ክእል እዩ ማለት እዩ። እንተዘይኮይኑ ግን እያ ንሳ ካብተን ዝህስያ ዘለዋ ክኾና ከላ ቢትኮይን ከዓ 95 ከም ንሪኣ ዘለና 95,270 ትሽየጥ ኣላ። ስለምንታይ? ሓደ ካብቲ ምክንያታት ከምቲ ክብለኩም ዝፀናሕኩ እቲ ማክሮ ኢኮኖሚ እቲ ታሪፍ እቲ ካልእ ነገራትን ዘረጋግእ ግዜ ስለ ዘይኮነ ሓጋዚ ኮይኑ ኣይተረኸበን ማለት እዩ። ስለዚ ኣሕዋት ኣብቲ ናይ ኤርኒንግ ድሓን ክንሪኦ ኢና። ክልተ ኣለዋና ይመስለኒ። So SMCI እያ ዘላትና ሓንቲ፣ SMCI ኣላትና። Crazy stock. Oh my God, 6% down already. 10% down ነይራ፣ ግን ቀልጢፋ ወሲኻ ይቐንያ ነይራ። ሕጂ ከዓ minus 8% መፂኡ ኣሎ። እቲ ከሪኦኩም እየ ሓንቲ ኮይና ከም ዝወሰኸት፣ ከም ዝጎደለት ማለት እዩ። ኣበይ ክትውስኽ? 16% ጎዲላ ኣላ ማለት፣ ከባቢ 20 ንበሎ ጎዲላ ኣላ ሎሚ ማለት እዩ። ከምኡ ክብለኩም ከለኹ ግን it's a crazy stock. I just don't touch it unless ብ10 ዕፅፊ ከምቲ ናይ ቤዞስ ዝበሎ ናይ 100x፣ ብ100 ዕፅፍታት ክትውስኽ ተኽእሎታት እንተሃልይዋ ጥራይ ቁሩብ ሪስክ ክወስደላ ዝኽእል ማለት እዩ። በዓል ቪስትራ ኣለኩም of course፣ ብዙሕ ቀልጢፉ ዝተሓንበበ። Oh, minus 3 ትድይብ ኣላ። I'm more interested on Robinhood, to be honest. Robinhood, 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 Robinhood ክሪኦልኩም እየ ድሓን ናይ ክልቴና ኣሕዋት። ድሓን ክሳብ ሽዑ ግን ናተን ኤርኒንግ ክሳብ ንሪኦ ብዙሕ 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 ሕቶታት ምስ ዝህልወኩም። ጆኒ ጆኒ፣ ታንኪ ዮሃንስ። ያ፣ ላይክ ኣግበርዎ ኣሕዋት፣ ላይክ ግበሩ ፕሊስ። ላይክ ዘይገበርኩም ብዙሕ ዝተረፈና ኣለና ክንዘራረበሉ ኢና፣ ፀገም ዘለዎ ኣይኮነን። Thank you, thank you, thank you. I thank you. I love you too. ሰላም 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 ኩለኹም ኣሕዋት። ብሪሂን ናትካ ምርጫ እውን ክንሰምዕ። ናተይ ከምዛ ዘለዋ ፕራይስ ተስላ። የስ፣ ክሪኤልኩም እስከ ከምዛ ዘለዋ ፕራይስ ማለት እዩ። I think ኣብ ፅቡቅ ነገሩ ኣነ ዝሕጉሰን ነገር እንታይ እስከ ኣብቲ ዩቲዩብ ኣባላት ዘለና ዝሓለፈ ሓቲተኩም ነይረ፣ እቶም ዘለኹም ትፈልጥዎ ኢኹም። ካብዚ ምንምን መረፅኩም ኢልናስ ተስላ ዝብል ወላ ሓደ ኣይተረኸበን። ኣማዞን፣ ኤንቪዲያ ሳልሰይቲ ኢና ንሰርዓ ነርና ዝበዛሕና ማለት እዩ። ምክንያቱ ኦቨርፕራይስ፣ ልዕሊ ዋጋ ትሽየጥ ስለ ዝነበረት ኣብቲ ሽዑ ግዜ። So that's good, that's good. እንታይ ደኣ ላይክ 130 ጥራይ በፂሕኩም ኣሕዋት። ላይክ ዝገበርኩም ብጣዕሚ ውሑዳት ኢኹም ዘለኹም። So please, please ኣብ ኩሎም ክተግበሮ ላይክ። ላይክ ተግበርኩም ወላ ሓንቲ ዝጎድለኩም ነገር የለን። It's free for you. ብዙሓት እንዳረኣና ከድናሲ መተባብዒ ኸውን እዩ። ኣነ ኦኬ፣ ኢንድ ክገብረልኩም እየ። 51% ተስላ ኢልኩም። Yeah, that would be my choice. ኣነ ከማን ተስላ ምበልኩ ክብር ሓው። ያ፣ መፂእኩም ኣለኹ እዩ ከም ትሪእዎ ዘለኹም ኢንድ ገይረ ኣለኹ። ዝበዛሕኩም መፂኡ ኣሎ ድዩ? ዝበዛሕኩም ተስላ ኢልኩም። ያ፣ ዝበዛሕኩም ተስላ ኢልኩም 51%፣ ኤንቪዲያ 22%፣ ቢትኮይን 19%፣ ኣማዞን 6%። It's crazy. Amazon is not bad stock. ናተይ in order ከምዛ ዘለዋ ፕራይስ I think ተስላ መሪፅካ ኤንቪዲያ። By the way ተስላ ዝበዝሐ ብርኪ ዘለኒ ኮይና ኣላ ኣብዚ ግዜ እዚ። ኤንቪዲያ ካልኣይቲ ስርዐ ኦቨርኦል ዘለኒ ብርክታት ማለት እዩ። ኤንቪዲያ ካልኣይቲ ኣላ፣ ናይ ሳልሰይቲ ስኖውፍሌክ ኣላትኒ። ኣጋጣሚ ናይ ቢትኮይን የብለይን፣ ኣማዞን ከማን የብለይን፣ ግን ካብ ክልቲአን ካብተን ዝፈትወን እየ። Just ወኪና ኩሉ ዕብይ ዝበላ ትካላት ከዋፍር ስለ ዘይመረፅኩ እምበር I think yeah, Tesla would be my choice ከምዛ ዘላታ ፕራይስ። ዝሓለፈ ሰሙን ግን ተስላ ኣይኮነትን ከም ትፈልጥዎ፣ ኣማዞን፣ ኤንቪዲያ እዩ ነይሩ እቲ መራሕቲ ናተይ ማለት እዩ። ስለዚ ፕራይስ ክጎድል ከሎ ወይ ገለ ከጋጥም ከሎ ናትካ ምርጫታት ከዓ ምስኡ ኣዳፕት ምግባር ዝፅላእ ነገር ኣይኮነን። ንስቶክስ ኣይትመርዓዎ ተሓፀዮ ድዩ ዋላ ደይት ጥራይ ምስኡ ገለ ዝብል ብሂል ኣሎ። ስለዚ yeah, that's what I believe ኣነ ከዓ። That's I believe, that's what I believe. መርሓባ። Okay, okay, okay. Don't say again. Don't say again. What's that? Okay. 10% ሚእታዊት ምቑራፅ መዓስ እዩ ጀሚሩ ክብር ሓው? 10% ሚእታዊት ምቑራፅ። 10% እንታይ ማለት ኣይተረዳእትን እንዳኒ። 10% ሚእታዊት ምቑራፅ። 10% ምቑራፅ። I have no idea what it is. Maybe ደኺመ ዘሎ ኮይነ። ኣለካ ዶ ኣብ ናይ ቢዝነስ? ኣብ መወዳእታ መልሰልና። ኣብ ዩኬ ኢንቨስት ግሩፕ ፕላስ ኢንቨስት ኩሉ ብሓባር እዮም ዘለዉ። ያ፣ ጉጉርቦም ግን ኣለዎም። ናይ ኢንግላንድ ዘለዉ ናይ ኢንግላንድ ግሩፕ ኣለዎም፣ ዩኤስኤ ዘለዉ ናይ ዩኤስ ኣለዎም። ብሓፈሻ ክምህሮም ከለዉ ከምዚ ብሓንሳብ ገይረ ምህሮ። ኣብቲ ናይ ግሩፕ ዝተፀሓፍ ናይ ሓሳባት ግን ወሃቢ እዮም ባዕሎም ከማን ኣብለው። የስ፣ ትክክል። ካሽ እውን ኢንፍሌሽን፣ ካሽ እውን ኢንፍሌሽን። SMCI ኤርኒን እባ ረኣየልና ብሪን። ኦኬ፣ ክሪኤልኩም እየ። I think ማለት እንታይ ድዩ ፅልልቲ እያ፣ ዋላ ሓንቲ ግዜ ርኢኻያ ፀኒሓ 10% ወሲኻ 10% ጎዲላ ክፀንሓካ ስለ ትኽእል ትርግግእ ምስ በለት ክንሪኣ ኢና። ብሓፈሻ ግን 0% እያ ዘላ። ገይረልኩም ኣለኹ ከለኹ SMCI 0% minus 7 8 ድያ ፀኒሓ፣ 0% ከይዳ። ስለዚ እቲ ምስኡ ዝተተሓሓዘ ብጣዕሚ ዓበ ሪስክ እዩ ዘሎ፣ ዓበ ሪስክ እዩ ዘሎ። ጅስት ርግእ ኢልካ ተፀባኻ ፅላዕ ነገር ኣይኮነን፣ ከም እዚአን ዝኣመሰላ ትካላት ማለት እዩ። ሱፐር ማይክሮ ኤርኒን ኣለዋ እያ። ክሪኤልኩም እየ፣ ክሪኤልኩም እየ ናታ። ዋው፣ ዝበዝሐኩም SMCI ክንዘራርበላ ኢና ፅንሕ ኢልና። ኦኬ፣ ከምኡ ኢልካና ነርካ። የስ ትኽክል። ስለዚ ሕጂ ምግዛእ የዋፅእ ማለት ድዩ? ዶላር ኮስት ኣቨሬጅን ኩሉ ኣይማእተኹን ነይረ ወላ ሕጂ ክሳብ 380 ክትከይድ ትኽእል እያ። ኩሉ ኣይመበልኩን። ኣትሊስት ግን ምጅማር ነቲ ዶላር ኮስት ኣቨሬጅ ንብሎ ዝፅላእ ኣይኮነን። That's, yeah, that's what I believe። ትህቦ ዘለኻ መብርሂ ብጣዕሚ ፅቡቅ መብርሂ። ታንኪ ታንኪ ሸዊታ። ቢግ ቤር ቢግ ቤር ቢግ ቤር it's just normal hype፣ ብሃይፕ ዝኸድ ዘሎ እዩ ኣሕዋት። እዚ ኣነ ዝፈትዎ ዓይነት ኣይኮነን። It's just hype እዩ። ክኸይድ ይኽእል እዩ፣ ብ100 ፐርሰንት ወላ ክውስኽ ይኽእል እዩ፣ ግን ቀልጢፉ ክራሽ ክገብሮ ዘሎ ትኽእላት ብጣዕሚ ልዑል እዩ በዓል ቢግ ቤር። BBI እስከ ክርእየልኩም ዶ እንታይ ጋጢሞ ሎምኸ BBI? 8 ፐርሰንት ጎዲሉ። የስ ኣይረኣኹን ነይራ። ዝከታተሎ ዓይነት ስቶክ ኣይኮነን። ብዙሕ ይክውስኽ ቀኒ ነይሩ። It's just ብሃይፕ እዩ ኣሕዋት፣ ብሃይፕ ዝኸይድ እዩ። ዳርጋ 50-50 ኢልካ ትኣትዎ ዓይነት ስቶክስ እዩ። ናቱ ሪስክን ናቱ ክስታይ ናብ ግምት ብምእታው ማለት እዩ። ሮቢንሁድ ኣይሃቡን ኣለዎ ማለት እዩ። እዚኦም ከዓ ኣይሃቡን ኣለዎ ማለት ናይ ክልቲኦም 0 ፐርሰንት ኣለዎ ክሳብ ሕጂ። ፑማ፣ ናይክ፣ ኣዲዳስ ከመይ ትሪኤን? I don't invest in this kind of stocks ማይክል ሓወይ። እንታይ ድዩ ብፍላይ ኣብዚ ናይ ኢኮኖሚ ዝተረጋገፀሉ ነገር ዘየለ ማለት ኣነ ሕጂስ ናይክ ኢለ ክዳውንቲ ገለገለ ክገዝእ ኢለ ብዙሕ ኣይከይድን እዩ። ኣዲዳስ ኢለ ከምቲ ናይ ቀደም ኣይኮነን። ሜቢ ንኣሽቱ ቆልዑ ከለካ ዶ ኸውን ናይ ዕድመ ፍልልይ ክህልዎ ክእል እዩ። ብሓፈሻ ግን ኣብዚ ኣብ ናይክ ትገዝኦ ክዳንን ኣብ ካልእ ድኳን ትገዝኦ ክዳንን ጠቕላላ ማለት ተመሳሳሊ ክዳን እቲ ፕራይስ ዋግኡን በበይኑ እዩ። ስለዚ ፕራይሲንግ ፓወር ወይ ከዓ ሓይሊ ናይቲ ፕራይስን የብሎምን ዝብል እምነት እዩ ዘለና ኣነ ማለት እዩ። ንኣብነት ኣብ በዓል ሴልስ ፎርስ ትጥቀም እንተኮይንካ ዝኾነ ናይ ክላውድ ድዩ ናይ ዝኾነ ናይ AI ካብአን ወፂእካ ናብ ካልእ ንክትጥቀም ብዙሕ ወፃኢታት እዩ ዘለካ። ክትወፅእ ኣይትደልን ኢኻ። ወይ ኣነ ኣይፎን እየ ዝጥቀም፣ ኩሉ ዲቴል ናተይ ስእልታተይ ድዩ ገለ ኣብቲ ኣይክላውድ ገለ እዩ ተታሒዙ ዘሎ ኣብቲ ናቶም ማለት እዩ። ስለዚ ካብ ኣይፎን ወፂአ ሳምሶንግ ክገዝእ ምችእነት ኣይህበንን እዩ። ስለዚ ነዚኦም ፕራይሲንግ ፓወር ኣለዎም። ነዚኦም ትብለኒ ዘለካ እዚኦም ፑማ ናይ ክዳውንቲ ገለ ግን I just don't feel comfortable። ኣነ ኮምፎርታብል ምችእነት ኣይስምዓንን ኣብኦም ክዋፈር ዝበዝሐ ግዜ። I'm more into technology። ኒዮ ቻይና ቻይና yeah, extremely risky ናይ ቻይና። I think yeah ዝተረጋገፀ ነገር ኣይኮነን። ኢኮኖሚኦም ኣብ ፅቡቅ ደረጃ ኣይኮነን ዘሎ። ሪስክ ሪዋርድ ግን ደሓን ክኸውን ይኽእል፣ 50-50 ማለት እዩ። ዝሓለፈና ኣሎ ሼር በሎ እባ። ኣብይ ኣብ ዩቲዩብ እዩ ዘሎ፣ ተመሊስኩም ክትሪእዎ ትኽእሉ ኢኹም። ድሕሪ ምልስ ኢልኩም ዋላ ክትሪእዎ ትኽእሉ ኢኹም። ብርሂን ናይ ሞተር ኢኻ ንስኻ ናተይ ሞተር። ታንኪ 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 ዮኒ። AMD እንደ ኬር እኳ ቀኒ ለሲ what's going on with AMD? AMD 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 ከምዛ ናይ ተስላ ኣጋጢማታ ዘላ ናታ ትረንድ ከዓ ዳውን ትረንድ እዩ። I mean ናቶም earning is not bad። ካብ ኣብ ፓላንቲር ዘዋፍር ኣብዚኣ ከዋፍር መረፅኩ ነይረ ኣብዚ ግዜ እዚ to be honest ማለት እዩ። ቅድሚኣ ዝመርፀን ትካላት ግን ብዙሓት ኣለዋ፣ ብዙሓት ኣለዋ። I believe still ተሓስበሉ እያ። ናቶም ኣታዊታት ሕማቕ ኣይኮነን። It's just ኤንቪዲያ ከላስ ንምንታይ ኣብ ተዋፍር ዝብል ሕቶ ይመፃኒ ብዙሕ ግዜ ማለት እዩ። እንተዘይኮይኑ ግን ክትምለስ ከላ ሕማቕ ኣመላልሳ ክትምለስ ትኽእል እያ እዚኣ ከዓ። ስለዚ ኣብዚሕካ ከይበልካ ንእሽተይ ብርቂ ክተብል ትኽእል ኢኻ። እቲ ገንዘብ ስለ ዝሕዘካ እዩ ፀገም፣ ግን ኣብኡ ኣፊርካ ፀኒሕካስ 2 ዓመት 3 ዓመት ትፅበ ናብኡ ክውስኸልካ በቲ ዕድላት ይሓልፈካ። ናይ በዓል ኣንቲ ናይ በዓል ኤንቪዲያ ዝበልናዮ ትካላት እምበር እያ። AMD ንባዕላ it's a great company to be honest። ሕማቕ ዝውፃእ ነገር ኣይኮነትን። ትረንድ ግን ሕማቕ እዩ ዘሎ፣ ከምዚ ናይ ተስላ ኣጋጢምዋ ዘሎ ማለት እዩ። ሰላም በሬ። ተስላ 100 ፐርሰንት፣ ተስላ 100 ፐርሰንት። ፓላንቲር ደኣ ገዲፋትና ከይዳ፣ ገዲፋትና ከይዳ። I mean ናቶም ኣታዊታት ናቶም ክስታይ ዜሮ ማለት ሊትራሊ ስኢላ ትኸይድ ዘላ። I don't know እንታይ ክትገብር፣ ምክንያቱ ኣብ 30 ከሎ ምስ ሸጥክዎ ሕሰቦ ናይ ብሰለስተ ዕፅፊ ሓሊፉ ንሎ ብድሕሪኡ ማለት እዩ። እሞ ከዓ ንባዕለይ 10 ገለ ከላ ፓላንቲር ፓላንቲር ዝብል ዝነበርኩ ናይ AI። So it's great ሜሲ of AI ኢሎማ እንድዩ፣ ግን ሜሲ ሊዮነል መሲ ማለት እዩ። እቲ ናታ PE ratio ድዩ ገለ ግን it's extremely high፣ ከም ናይ ተስላ ከይድዎ ዘሎ ክንብላ ዝፀናሕና ማለት እዩ። እያ ገዲፋትና ከይዳ እያ ትኽክል። So ናይ ሎሚ ስቶሪ ግን ናብ መን ክኸውን እዩ? SMCI 4 ፐርሰንት እያ ላዕልን ታሕትን ትኸይድ ኣላ። ፅቡቅ ጌርና ክንሪኣ ንኽእል ኢና። ፅቡቅ ትምህርቲ ብርሂን። ታንኪ በሬ፣ ታንኪ ታንኪ። ጉግል ረገቲ ከመይ ትኸውን? ረገቲ ሎሚ ክራሽ ኣጋጢሞና ኣሎ መስለኒ። ናይ እዚአን እንታይ ዝበሃላ ትካላት፣ ናይ ኳንተም ትካላት ክርእየልኩም ዶ? ጉግል መራሒተን ኣለወኩም ኣብዚ 187። RGTI 11 በፂሓ ኣላ፣ 10 ፐርሰንት ጎዲላ፣ 11 ፐርሰንት ጎዲላ ሎሚ። IONQ 8 ፐርሰንት ጎዲላትልኩም ኣላ። AR ጎዲላትልኩም ዘይኮነስ ኣነ ንባዕለይ ኣዋፍረሉኒ by the way ጎዲሉ ኣሎ ንምባል ኢለ። ትሪእዎን ኣለኹም። So ዝበዝሓኹም 10 ፐርሰንት ጎዲለን ዝበዝሓ ሎሚ ማለት እዩ። ምክንያቱ እተን ካልእ ትካላት ክወርዳ ከለዋ 5 ፐርሰንት፣ እዚአን ከዓ 50 ፐርሰንት ክጎድላ ኢኻ ትፅበየን። So yeah, it's just hype እዩ። 15 20 ዓመታት እዩ ክመፅእ እቲ ኮምፒቲንግ ዝበሃል ዘሎ እቲ ኳንተም ማለት እዩ። So yeah, again it's extremely high risk high reward ዘለዎ ዓይነት ወፍሪ እዩ። ኣበይ ኣላ ተስላ? ስቲል ትወርድ ኣላ። ባይ ዘ ወይ ናተይ ናይ ተስላ ድሪም፣ ሕልሚ ናይ ተስላ ናተይ 500 ክሳብ 1000 ብርክታት ክውንን ትሕቲ 300 ከሎ ማለት እዩ። That's what I've been saying for long period of time፣ ትሕቲ 300 ከሎ። ስለዚ ናተይ ኣቨሬጅ እየ ዝብል ዘለኹ። እንዳጎደልኩ ተጎዲለ ኣይብዝሓሉን እየ ሕጂ ግን ልዕሊ 300 ከላ፣ ምክንያቱ ክትወርደለይ ታርጌት ኣብቲ ከባቢ ትሕቲ 300 ስለ ዝኸውን እኹል ዝኾነ ብርኪ ኣለኒ። I think ከባቢ 150 200 ዝኸውን። ናተይ ዕላማ ግን ኣብኡ እዩ። I think ትሕቲ 300 ትወርደለይ ደስ ምበለኒ ነይሩ ኣነ። I don't mind ንዓይ ፐርሰናል ማለት እዩ፣ ንዝበዛሕኩም ግን might not be a good idea። ብርሂን፣ ተስላ ካብ ዘላቶ መሊሳ ክትወርድ ዘሎ ተኽእሎ ከመይ እዩ? ልዑል ልዑል ተኽእሎ ኣሎ። ናብ 300 ክትወርድ ቀሊል እዩ እኳ፣ 10 ሚእታዊት ማለት እዩ። ባይ ዘ ወይ 10 ከማን ኣይኮነን። ብሕጂ 7 ሚእታዊት ተወሪዳስ ናብ 300 ትወርድ ኣላ። ስለዚ 700 ኣብ ሓንቲ መዓልቲ እንድያ 6 ፐርሰንት ጎዲላ ዘላ ኣብ ሓደ መዓልቲ። ስለዚ ናይ ክልተ ሰለስተ መዓልቲ እንተሂብካያስ ኢዝሊ ናይ 10 20 ፐርሰንት ክትጎድል ተኽእሎታት ኣሎ ማለት እዩ። ሶ ተስላ ኢዝ፣ ነቶም ዘይትፈልጥዋ ከም ዝበልኩም ጠባይ ኣነ ብዙሕ ስለ ዝከታተላ ካብ ቀደመይ ትሪእዎ ኣለኹም። ጀስት ላዕሊ ታሕቲ ላዕሊ ታሕቲ እዩ። ክትወርድ ከላ ሕማቕ ትወርድ እያ፣ ክትድይብ ከላ ከዓ ሕማቕ ትድይብ እያ። ብሓፈሻ ግን I think ምስዚ ናይ ኤላን ማስክ ዘሎ ፖለቲክስ ቁርብ ኣረኣእያ ኣጉድል ተቢልዎ፣ ኣክቲቭነስ ማለት እዩ፣ ሞር ፎካስ ኣብ ተስላ ተገይሩ should be fine፣ ፅቡቅ ክትከይድ ትኽእል እያ ዝብል እምነት ኣለኒ። መራ፣ ሰላም ብርሂን፣ ተስላ ሞተር ዝብል እየ ገዚኤ ሕጂ፣ እንታይ ይመስለካ? ተስላ ሞተር ትብል ድያ? ፎርድ ሞተር፣ ተስላ ሞተር ከ እንታይ? ተስላ ሞተር ኢላ ፅሑፍ መፃ ድዩ ናይ ተስላ እምበር ናይ ሞተር ድያ? ተስላ ሞተር ስቶክ፣ ተስላ ሞተር ኢሉ ፅሑፍ መፂ እዩ። ሶ ንሳ እያ ማለት 3.20 ገለ እንተሃልያ ንሳ እያ ትኸውን ዘላ። I didn't know that። ናይ እምበር ናይ ሞተር ናይ መካይን ማለት እዩ። ሰላም ብርሂን፣ ብዛዕባ ብላክ ሮክ ገለ በለና። ኣብዚ ሕጂ ማራ ጎዲሉ ኣሎ ብላክ ሮክ። ዋው፣ ኢንትረስቲንግ። መን ኢኻ ሓቲትካ ንስከ? ዓንደ ብርሃን። ከመይ ጌርካ በዓ ብላክ ሮክ ደኣ? ብላክ ሮክ ዓለም ሙሉእ ዝቆፃፀርዎ እዮም እዚኦም። ባይ ዘ ወይ ያ ብላክ ሮክ ስቶክ ደኣ፣ ዋው፣ ብላክ ሮክ 50 ደቂቕ ፅኒሕና ከይትረዳእና። ናታ ሲምቦል እስከ ክሪኣ ኣብዚ ጉግል። ብላክ ሮክ 300 ኣለኹም ኣሕዋት፣ ላይክ ግበሩ። ኣባላት ከኣ እተው፣ ኣባላት እዚኣትኩም እንተሃሊኹም። ስቶክ 7 ቅርሺ ንሓገዝ ኢልካ ዋላ ዝግበር እዩ፣ ንክትመሃር ኣይኮነን፣ ኢን ሪያሊቲ ማለት እዩ። ካልእ ላይፍ ክኣትዉ ከለዉ መዓት ክስታይ እዮም ዝገብርሎም እንተሪኢኹም። ሶ ሳፖርት ነዚ ቻነል ምግባር ኣይትሕመቑ። ብላክ ሮክ BLK፣ ያ ረሲዐ ፀኒሐ BLK። ኣበይ፣ ኦኬ፣ ዘይጎደለት ብላክ ሮክ ኣይጎደለትን ኣላ። ኣክቹሊ 5 ዓመት 74 ከይዳ ኣላ። ኣብ ሓደ ዓመት 23 ፐርሰንት ወሲኻ ኣላ። ኣብዛ ዓመት 2 ፐርሰንት ጥራይ ጎዲላ። ካልእ ተጋጊኻ ከይትኸውን፣ ዲቪደንድ 2 ፐርሰንት እዮም ዝህቡ። ተጋጊኻ ከይትኸውን ዓንዲ ብርሃን ሃውና። ብላክ ሮክ ኣይጎደለትን ኣላ። What do you expect from Nvidia earning? Oh, exactly. Thank you, Sami. Nvidia earning ዕለት 26 ኣለዉ። They will beat definitely. ዘለዎም ዘለና ኤክስፔክቴሽን ፅቡቅ እዩ። ናቶም ዘፍርሓና እንታይ እዩ? ድሕሪ 2 ዓመት ኣበይ ደረጃ ክበፅሑ እዩ። ምክንያቱ ወፃኢታት ናይ በዓል መታ ናይ ገለ ስለ ዘሎ እምበር for now ዘሰክፍ የብሉን። I think ናቶም earning they will beat፣ ከምዚ ናይ ተስላ ሚስ ኣይገብሩን እዮም። But it all depends on the guide። ኣብቲ ጋይድ ዝገብርዎ ነዚ 2 ዓመታት ከምዚ ኣታዊ ክንገብር ኢና፣ ከምዚ ክንገብር ኢና ዝብልዎ ኣዝዩ ፅልዋ ክገብረሉ እዩ። ስለዚ 3.30 እንተፀኒሕና ክሳብ ሽዑ I think I will take my chance probably። ክሪኦ እየ እቲ ናይ ኦፕሽን ትሬዲንግ ገለ ብፍላይ ሪአ ማለት እዩ። ተዘይኮይኑ ግን ያ ፅቡቅ ከይዳ ዝብል እምነት ኣለኒ። Did you invest in NIO? I sold it። መጀመርያ ገዚአ ነይረ ግን ሸይጠዮ። ሽዑ ግዜ ነዊሕ ኣይፀናሕኩን። ግራብ ከመይ ትሪኣ? ግራብ ደኣ እሞ ብዙሕ ግዜ ንዛረብ። ግራብ ዘይጎደለት ትካል ሎሚ ጥራይ ንሳ ጥራይ እያ። 10 ክትበፅሕ ዝብል እምነት ኣለኒ። But it depends on dollar። ዶላር ግን ክጎድል ኣለዎ ብጣዕሚ ከቢሩ ስለ ዘሎ። ተስላ SMCI ወር ሱፐር ማይክሮ ፕላስ 1 ፐርሰንት ኮይና። ሮቢን ሁድ እንታይ ደኣ ኣይሃቡን ኣለዉ ኤርኒንግ ማለት እዩ። ሰላም ብርሃነ፣ ተስላ ኣብ ክንደይ መዓልቲ ክትድይብ እያ ትብል? ዋይ፣ እዚ ደኣ እሞ ክስታይና ክትገብረ እንደልያ። ብዙሕ ግዜ ግምት እንተጌርና ብዙሕ ክንጋገ ኢና፣ ሰብ ብዙሕ ክስታይ ክትገብረና ኢኻ ከለኻ ማለት እዩ። It's not easy ከምኡ ጌርካ ታይሚንግ ክስታይ ክትረኽቦ። MSTU ከመይ ትሪኣ ብርሂን? MSTU ደኣ እሞ ሪስክ፣ MSTU ኣበይ ኢኻ ትቕመጥ? It depends። ማለት ብክልተ ዕፅፊ ናይ MSTR ማለት እንድዩ ክብር ሓው፣ ማይክሮ ስትራተጂስ ብክልተ ዕፅፊ እዩ። ክትፈልጦ ኣለካ ግን it's extremely risky። እዚኣ 10 ፐርሰንት ከይዳስ 10 ፐርሰንት ትውስኽ ማዕረ ከምኡ ቀሊል ነገር ግን ኣይኮነን። ካልእ ክርዳእካ ዝኽእሎ ኣለዎ። ምክንያቱ ዴይሊ መዓልታዊ እዩ እቲ ፕራይስ ዝቕይር። ስለዚ ን2 ዓመት ተቢልካ እንተሒዝካዮ ንኣብነት ወላ ማይክሮ ስትራተጂ ወሲኻ ከላ እሳ ትጎድል እያ። ስለዚ ንግዚኡ ንሓንቲ ለይቲ ን3 መዓልቲ ገለ ተዘይኮይኑ ኣየዋፅኣካን እዩ። ትፈልጥ ተኾንካ ትገብሮ ዘለካ ፅቡቅ፣ እንተዘይኮይኑ ግን don't፣ ኣነ I wouldn't touch it። ንባዕሉ ማይክሮ ስትራተጂ ቮላታይል እዩ። ንዑ ከማን ሃንድል ክንገብሮ ይከኣልና ምንቅስቃስ ናቱ። ቢትኮይን ኦረዲ ሪስክ እዩ። ካብ ቢትኮይን ሪስክ ንላዕሊ ዘለዎ ማይክሮ ስትራተጂ እዩ። ነዚ ከዓ ብክልተ ዕፁፍ ናይ ማይክሮ ስትራተጂ ትብለኒ ኣለካ ማለት እዩ። So it's extremely risky። ሲያሚ I think ናይ ቻይና ቁሩብ ውፅእ ኢለ ኣለኹ። ክቡር ሓው ኣበዶም ቻይና ብዙሕ ፎካስ የብለይን። XIA፣ XIA፣ ሲያሚ ስለ ዘይፈልጣስ ብዙሕ ኮመንት ከዓ ይገብረልካኒ። Anyway regardless። ኦኬ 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 ኦኬ፣ ንዕብየልኩም ከምዚ ገይረ። ሶፋይ፣ ሶፋይ 13 ገለ ተፀበ። What about ሰለስት? I have no idea ፀጋይ ሓወይ። ጉግል ከብርሂን ጉግል yeah great company ጉግል። I believe in Google to be honest። It's just እቲ ናይ ማሲ እንታይ እስከ ተስላ፣ ኤንቪዲያ፣ ኣማዞን መሪፅካ እንተሃሊኻ ካብተን ሸውዓተ ክትመርፅ ኣየተባብዓካን እዩ። እቲ ሪስክ ናትካስ ቁሩብ ትሑት ኮይኑ ውፅኢቱ ከዓ ትሑት ይኸውን ኣሎ ማለት እዩ። ግራብ የብርክለን ናይ ግራብ፣ so it means I believe in it። ተስፌ ታንኪ ታንኪ ተስፌ ሓውና። Please watch out። Big yeah yeah true፣ watch out። ሰላም ብርሂን፣ ሰላም ሰላም ዳኒ። ፓላንቲር is very hype፣ is extremely hype to be honest። ክርእየልኩም ዶ ፓላንቲር PLTR? Sometimes ናታ PE ratio ክንደይ ኣሎ መሲልኩም? 363 PE ratio ኣሎ። No yeah 363 ፎርዋርድ እዩ፣ ከባቢ 600 PE ratio እያ ዘላ። ስለዚ ብጣዕሚ ልዑል እዩ። In terms of artificial intelligence እቲ software as a service ንብሎ ዝዕወት ኢንዱስትሪ እዩ። In terms of hype ግን እቲ ናቶም ዝሸጥዎ 1 ሚሊዮን፣ ናቶም ማርኬት ካብ 1 ቢሊዮን። ሚሊዮን ተእቱ ትካል ዶ ብቢሊዮን ትገዝኦ ኢኻ? 10 ቅርሺ ተእቱ ትካል ብ1000 ትገዝኦ ዲኻ? ኣይትገዝኦን ኢኻ። That's how I see it ማለት እዩ። ኣነ ከምኡ ክብለኩም ኩሉ ግዜ ማርኬት እንታይ እዩ ማዕረ ከምኡ ቀሊል ነገር ኣይሰርሕን እዩ። ንስኻ ትሓስቦ እቲ ማርኬት ዝገብሮ ኣይብልን እዩ። ምክንያቱ ካልእ ሰባት ኣለዉ ኣብኡ ኣተኪሮም ስኢሎም ዘዋፍሩ ብሃይፕ ይወስድዎ ላዕሊ ይኸይድ፣ ክወርድ ከሎ ጥራሕ ኣወራርዳ ዝወርድ ማለት እዩ። SMCI 2 ፐርሰንት ወሲኻ ኣላ ስቲል። SMCI፣ SMCI እንኮለል ትብል ኣላ። ላይክ ላይክ ግበሩ ኣሕዋት። 340 ብዙሓት ኢኹም ኣቲኹም ዘለኹም። ማይክሮ ስትራቴጂ እንታይ ትብለና? I think ተጠንቀቁ፣ ናይ ማይክሮ ስትራቴጂ ተጠንቀቁ እየ ክብል። ምክንያቱ ቢትኮይን is not stable የላን፣ ክትወርድ ትኽእል እያ ቢትኮይን። ብዙሕ ግዜ ኢለ እየ ባይ ዘ ወይ መጀመርያ ኣይኮነን። ከምኡ ክብለኩም ግን ልክዕ ከም ናይ ተስላ ዓይነት ጠባይ ዘለዋ እዚኣ ከዓ ቢትኮይን ከዓ ዴይሊ ቻርት ርኢናያስ ሊትራሊ ኣብ ካብ 90 ናብ 108 ከባቢ ዘሎ ሒዝዋ ኣሎ፣ ሒዝዋ ኣሎ ኣብዚ ከባቢ። ስለዚ ቢትኮይን ታሕቲ ብሬክዳውን እንተጌራ ትሕቲ 90 ማይክሮ ስትራተጂ ትሕቲ 300 ብሬክ ክትገብር እያ። ልዕሊ 108 ልዕሊ 110 ክትከይድ እንተኽኢላ ግን of course ማይክሮ ስትራተጂ ከዓ should be a winner ማለት እዩ። ስለዚ እቲ ሃይ ሪስክ ትወስድ ከም ዘለካ ኣብ ግምት ክትእትዎ ኣለካ። ኣነ ንሎንግ ተርም ዘይኮነ ዘለኒ ሕጂ ሒዘ ንግዚኡ ከም ትሬዲንግ ዓይነት ዝጥቀመላ እየ ዘለኹ ኣብዚ ግዜ እዚ። ሎንግ ተርም ግን ዘተኣምነኒ ይኮነ ቢትኮይን፣ ኦነስት ኦፒኒየን ማለት እዩ። ሎንግ ተርም ክብል ከለኹ ሶሪ፣ ሎንግ ተርም ይተኣማመን እየ። ሎንግ ተርም ክብል ከለኹ ነዚ ወርሒ 2 ወርሒ ንምባል ኢለ እየ። ሶሪ፣ ሾርት ተርም እዩ ዝኸውን ዘሎ እሱ። ንሕፅር ዝብል ነዚ ወርሒ 2 ወርሒ ዘሎስ ዘተኣማምን ደረጃ ኣይኮነን ዘሎ ቢትኮይን። ዊክነስ ይረአ ኣሎ ማለት እዩ፣ ድኽመት ኣብቲ ቢትኮይን። ሰማራ ኢንክ ከመይ እዩ ብርሂን? ሰማራ፣ ሰማራ ስማ እኳ ፅብቕቲ ሰማራ ግን ኣይፈልጣን እየ። ሰማራ ማርኬት ካፕ 31 ቢልዮን ኣለዋ። Is publicly traded company ኣብ ኒውዮርክ ስቶክ ኤክስቼንጅ እያ። Offering a single platform for fleet operation in a scale product includes real time GPS, LED, AI powered dash cams, telematics, maintenance, routing, driver app። By the Forbes Cloud 100። ኣይ to be honest ኣይፈልጥኳን ፀኒሐ። ህንዳዊ እዩ ሳንጂት፣ ህንዳዊ እዩ CEO። ኣይፈልጣን እየ። 2015 መፅያ። ኣብ ሓደ ዓመት 60 ፐርሰንት ወሲኻ ኣላ። ኣብ 5 ዓመት 147 ፐርሰንት፣ year to date 25 ፐርሰንት ከይዳ። Wow, interesting። I have no idea, sorry። ሎማዓንቲ ጥራይ ዳርጋ 7 ፐርሰንት እንድያ ወሪዳ። Yeah ትኽክል ትኽክል። ሶፋ ብርሂን ክሪፕቶ ክምህር እየ ክትብል ዶ ሰሚዐካ? Yes፣ ሕጂ ኮነን ግን ድሕሪ 2 ወርሒ። ሕጂ ገይሸ እየ ዘለኹ፣ ስለዚ ምስ ተመለስኩ ይኸውን። ሕጂ ከማን ተፃጊመ እየ ክስታይ ዘብለልኩም ዘለኹ እምበር ፍርቂ ለይቲ ኮይኑ ዘሎ እዚ ፍርቂ ለይትን ፈረቓን፣ ፍርቂ ለይትን ፈረቓን ኮይኑ ኣሎ ማለት እዩ። ስድራ ደቂሶም እዮም ዘለዉ ኣብዚ። What about ኮን ኣይፈልጣን እየ ተኽሊ። BYD፣ ያ፣ BYD ካብተን ብሉፃት ናይ ቻይና ትካላት ማለት እዩ። እንታይ ከመይ ከይዳ ሳኻ ብዙሕ ወሲኻ ዘላ ባይ ዘ ወይ። BYD፣ ያ፣ ዋው፣ look at this. Look at this. Daily chart. ያ፣ ፅቡቅ እያ ከይዳ ኣብዚ ከባቢ 70፣ 77። ስቲል ናይ ቻይና ትካላት ብዙሕ ዘይረኣይ የለን። ንሳ ግን ያ፣ in terms of sales ዝሸጦ ብጣዕሚ ልዑል እዩ። ሓቂ ሓሽ ናይ ቻይና ትካላት undervalued እየን። ትሕቲ ዋግአን እዩ ዝሸጣ ዘለዋ ምስ ቻይና፣ ምስ ናይ ኣሜሪካ ክወዳደር ከሎ። ምክንያቱ ናይ ኣሜሪካስ ኢንፍሌትድ ኮይኑ እዩ። ማለት ኣብ ዘይዋግኡ ይሽየጥ፣ በቃ ካብ ዓቕሙ ንላዕሊ ይሽየጥ ዘሎ ኣብዚ ግዜ እዚ። ግን እያ እቲ ናይ ቻይና ዘይተኣምነካ ከዓ ምስኡ ዝተተሓሓዘ ብዙሕ ኣሎ። ሰላም፣ ሰላም፣ ሰላም ሙሌ፣ ዌልካም። ተስላ 4.14 ከላ ገዚአ እያ። Well, can we do? DCA ክትገብር ኣለካ። SMCI እቲ ሕማቕ ዜናታታ ከመይ ኣሎ? ክዛረበላ ኢና፣ ክመፃኩም ኢና ብSMCI። VTI ሸጥካ ተስላ ምግዛእ ዶ ይሓይሽ? ሪስክ ኤንድ ሪዋርድ እዩ። እታ መጀመርያ ዝገለፅኩልኩም ኣሕዋት ሪስክ ኤንድ ሪዋርድ እዩ። VTI ትብሎ ዘለካ ሪስክ የብሉን፣ ውፅኢቱ ከዓ 10 ሚእታዊት እዩ። ተስላ ግን ክወርድ ከሎ 50% ይወርድ፣ ክድይብ ከሎ 100% ይድይብ እዩ። So እቲ ሪስክን ሪዋርድን እዩ። ስኖ ማሲ ንዓይ የስ ፐርሰናል ማለት እዩ። ኣነ ግን እቲ ሪስክ ስለ ዝርዳእኒ እዩ። ኦኬ፣ and I don't mind ከዓ ተጠፍእ ነይሩ ከዓ I don't mind ኣብ ካልእ ዝተዛነቐ ከዓ ስለ ዘለኒ። ስለዚ it all depends ኣብ ነብስኻ እዩ ክምርኮስ ዝኽእል። እዚኣ ሸጥካ እዚኣ ግዛእ ክትብል ዲፊካልት። ናትካ ሪስክ ቶለራንስ እዩ ግምት ዝኣቱ፣ ናይ ሪስክ ተፃዋርነት ዘለካ እዩ ግምት ዝኣቱ ማለት እዩ። ኩል ና ና ና፣ እዚ ሃይፒ ሃይፒ መርሃዊ ሰለስካ፣ can you see if you can please? ሰለስትካ፣ ሰለስትካ፣ ሰለስትካ ስኮክ፣ ሰለስካ፣ ሰለስካ 36% ወሲኻ ኣብዚ ዓመት፣ 230፣ 1400% ወሲኻ ኣብ ዝሓለፈ 5 ዓመታት። So that's 14 ቢልዮን ማርኬት ካፕ ኣለዋ። ኣሜሪካን ካናድያን ማልቲናሽናል ዲዛይን ማኑፋክቸሪንግ ሃርድዌር ፕላትፎርም እያ። Supply chain electronics manufacturing services company headquartered in Toronto. The company operates in 50 sites across 15 countries. Okay, interesting. እያ፣ ኮመንት ግን ክገብር ኣይክእልን እምበር ፅቡቅ ስከይድ ኣላ in terms of price ማለት እዩ። ሰለስቲካ፣ ሰለስቲኻ፣ ሰለስቲኻ ማለት እዩ ብትግርኛ ዳ ሰለስቲካ። BYD፣ ማይክሮስትራተጂ፣ ፓላንቲር። ላይክ ላይክ ግበሩ ኣሕዋት። Nvidia is going down a little bit. ማይናስ ሓዲራ። I mean፣ ዓፅያት ማለት እዩ። 3.27 ሚስተር ተስላ። By the way፣ RSI ዝበሃል ኣሎ ኣብዚ ትሪእዎ ኣለኹም። እዚ እስከ ሓፍ ከብለልኩም እየ። እዚ ትሪእዎ ኣለኹም፣ እዚ ሓንቲ ትካል ተፈሪሓ ድያ ዘላ ተደፊራ ዘርእየካ እዩ። እዚ ሕጂ ኦቨርሶልድ ኣብ ዝኾነ ተሪቶሪ እያ ትኣቱ ዘላ። ልዕሊ 70 ኮይኑ ሃይ ሪስክ ከይዱ ከም ዘሎ እዩ ዘርእየካ ዘሎ። ትሕቲ 30 ግን ኣብ ደሓን ዝኾነ ደረጃ ከም ዝበፅሐት ሓደ ካብቲ ዝሕብረካ፣ ናይ ግድን ንዕኡ ክትክተሎ ኣለካ ማለት ኣይኮነን። ሓደ ካብቲ መሐበሪታት ኦቨርሶልድ ከም ዝኾነት ወይ ከዓ ካብ መጠን ንላዕሊ ከም ዝተሸጠት ዝሕብር እዩ። ስለዚ just exactly under 30 ከይዳ ኣላ ብዴይሊ ቻርት ክንሪኣ ከለና፣ ብናይ 4 ሰዓት ቻርት ክንሪኣ ከለና ከዓ ትሕቲ 30 of course definitely 17 ኣላ። ስለዚ ኮምፕሊትሊ ኦቨርሶልድ ኮይና ከም ዘላ እዩ ዘርእየና ዘሎ። ኣብ ደረጃ በፂሓትሉ ዝነበረት መዓዝ እዚ? 11 ወርሒ 10 እዩ። ተስላ ሽዑ ብዚ ከባቢ ክንደይ ነይራ? እስከ ኣብዚ ኦቨርሶልድ ኮይናትሉ ዝነበረ ግዜ ተስላስ 2.20 ነይራ። ያ፣ ዶናልድ ትራምፕ ዝተመረፀሉ እዋን ከባቢ እቲ ኤርኒንግ ዝሃብሉ ናይ ዝኾነ ኤቨንት ፍፃመታት ዝነበሮም ግዜ፣ ያ፣ ሽዑ እያ ኦቨርሶልድ ኮይና ነይራ። ስለዚ ኣብ ከምኡ ዓይነት ደረጃ በፂሓ ኣላ። ስለዚ it might be a good time በዚኣ ጥራይ ክንሪኦ ከለና ማለት እዩ። በዚኣ ጥራይ ክንሪኦ ከለና ሓደ ካብቲ እንታይ ዘርእየና ዘሎ እዩ ኣሕዋት። እዚ ግን ናይ 4 ኣወር ቻርት ወላ ናይ 1 ኣወር ክኸውን ከሎ ማለት እዩ። ሮቢንሁድ 1% ኣፕ፣ SMCI 1.6 ክሪኤልኩም እየ። ናይ SMCI ኣሕዋት ክሪኤልኩም እየ። SMCI ብዙሓት ኣለኹም መስለኒ። ላይክ ግን ግበሩ፣ ላይክ ግበሩ። ሼር ክገዝእ ከለና እቲ ስቶክ ይወርድ ዲዲ ብዘየገድስ ኣብ ወርሒ ሓንሳብ እንተገዛእና ዶ ይሓይሽ ወላ ክትወርድ ከላ? ክትወርድ ክትቆፃፀር ኣይትኽእልን ኢኻ። ሶ ንዝበዝሐ ሰብ ወርሓዊ ክዋፍር ከሎ ተመራፂ ይኸውን። ንዝበዝሐ ሰብ ዝበለፀ እዩ ክብሎ ግን ኣይክእልን እዩ። ኦፍኮርስ ነናቱ ጥቕምን ጉድኣትን ኣለዎ። ትወርድ እያ ኢልካ ክትፅበ ዘይክትወርድ ከዓ ዘሎ ተኽእሎታት ብጣዕሚ ልዑል ስለ ዝኾነ፣ ስለዚ DCA is one of the best strategies፣ ሓደ ካብቲ ዝበለፀ ሜላታት ናይ ወፍሪ፣ ዶላር ኮስት ኣቨሬጅ ወይ ከዓ ከም ዝበልካዮ ወርሓዊ ሰሙናዊ ብዘይገድስ ዋጋ ማለት እዩ። ንስኻ ከዓ ስራሕካ እናሰራሕካ እናዋፈርካ ጥራይ ትኸይድ ኣላ። So ብክልቲኡ ትዕወት ማለት እዩ። ከመይ ጌርና ክንኣቱ ንኽእል ናይ ክሪፕቶ? ኣብቲ ክስታይ ፅሒፈልኩም ኣለኹ፣ ኣብ ዲስክሪፕሽን ኣለካ። ናይ ኒዮ ቻይና ደኖ ናይ ቻይና ዝኾነ ኮመንት ክገብር ኣይክእልን። I just don't feel comfortable፣ ምችእነት ኣይስማዓኒ ከዋፍር ኣብዚ ግዜ እዚ። AMC ወላ ሓንቲ ትርጉም የብሉን። I don't touch it and I recommend you not to touch it። ማሲ ኣነ ዝትንክፎ ዓይነት ኣይኮነ ወይ ዝገዝኦ ነገር ኣይኮነ። Just hype ወላ ሓንቲ ኣታውን ገለን ዘይብሉ። I hope you are enjoying your holiday ብርሂን። Okay, thank you, thank you ላይት፣ ፅቡቅ ስምካ ላይት ብርሃን። What about Palantir stock? I sold it። ብርሂን መጀመርያ ብጣዕሚ የመስግነካ። ቀፂለ ሕቶ ኣላትኒ እሞ ተገዲስካ መልሰለይ። ኣብ ሬጂስተርድ ኣካውንት ትሬድ ክገብር ኣይፍቀደኒ እዩ፣ ግን ክሳብ ክንደይ ኢኻ ክትሸይጥን ክትገዝእን ትኽእል? ኣብ ካናዳ እየ፣ ኣብ እንግሊዝ እውን ተመሳሳሊ እዩ ዝኸውን ኢለ። ሬጂስተርድ ኣካውንት ትሬድ ክገብር ኣይፍቀድን እዩ፣ ግን ክሳብ ክንደይ ኢኻ ክትሸይጥን ክትገዝእን? በበይኑ እዩ። ኣብቲ ናይ ካናዳ ግሩፕ ስለ ዘለዎ ኣባል ተትኸውን ነርካ ኣብኡ ተሓቲትካ ዝመልሱልካ ብዙሓት ኣለዉ። ናይ ካናዳ ግሩፕ ኣባል ኣብቲ ናይ ፔትሮን ኣቲኻ ምርኣን ይፈልጠኒ፣ 100 ካብ 100 ኮይነ ክምልሰልካ ኣይክእልን እየ ማለት እዩ። 2 ወርሒ፣ 2 ወርሒ ክወስደለይ ቪድዮታት ዝዝርጋሕ፣ ብዙሕ ቪድዮታት ክመፃልኩም እዩ። ብፍላይ ኣብ ሪል ስቴት ድልየት ዘለኩም ኣብ ኣፍሪቃ ከተዋፍሩ፣ ብዛዕባ ሪል ስቴት ናይ ኣፍሪቃ፣ ብዛዕባ ቢዝነስ ናይ ኣፍሪቃ ዘተኮረ ቪድዮታት ብብዝሒ ክመፃኩም እዩ። ስለዚ ሳብስክራይብ ዘይገበርኩም እንተሃሊኹም ሳብስክራይብ፣ ሳብስክራይብ፣ ሳብስክራይብ ግበሩ። እቲ ናይ ኖቲፊኬሽን ከዓ ግበሩሉ እሞ ኣብ ቀፃሊ ቁሩብ ግዜ ተረጋጊእና ስለ ዘለና ብዙሕ ቪድዮታት ናይ ዩጋንዳ፣ ናይ ኬንያ፣ ናይ ሩዋንዳ፣ ናይ ኢስት ኣፍሪቃ ክመፃኩም እዩ። ስለዚ ናብ ካልእ ከዓ ሼር ግበርሎም ኣብኡ ከለኹም ኣሕዋት። ሰላም፣ can you check for me big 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 BBA, BBAI, BBAI, big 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 bear AI? 8% ጎዲሉ። To be honest ሃይፕ እዩ እዚ፣ ተጠንቀቁ ጥራይ ክብል ዝኽእል። እንታይ ድዩ ኣብቲ በዓል ተስላ ገለ ብዙሕ ኦፖርቹኒቲ እናሃበና ከሎ I just prefer not to take risk there። ደሓን ሪሰርች ከዓ ክገብረልኩም እኽእል እየ ተመሊሰ። ፋንዳሜንታል ናቱ እምበር AI ስም ስለ ዘለዎ ኢልካ ጥራይ ምውፋር ዘይኮነ ፋንዳሜንታል ናቱ ምፍላጥ ኣዝዩ ኣገዳሲ ክኸውን እዩ። ብዙሕ ኮመንት ክንገብር ኣይክእልን እየ። ኦፍኮርስ ውሽጢ ኣትየ ክስታይ ስለ፣ እቶም ኣብ ካናዳ ዘለኹም መልሲ ትፈልጥዎ እንተለኹም እውን ሓብሩኒ። ቅዱስ እንዳወፃና ኢና፣ ኣብቲ ኣባል ተኾንካ ግን ተብሎ ትኽእል ኢኻ። ኣብዚ እንዳወዳእና ኢና ኣሕዋት ኣለና። ሶሪ፣ ናይ SMCI ክምፃልኩም እየ። So ኣብዚ ዓመት ኩሉ ናይ ወፍሪ ዝበሃል ምስ ፋይናንስ ዝተተሓሓዘ ትምህርቲ ኣብዚ ከነምፅኣልኩም ኢና። Yes, you can፣ ትኽእል ኢኻ ኣብለካ ኣለዎ ክቡር ሓው። Thank you, thank you ኣርያን። እስኪ ክርእየልኩም ናይ SMCI፣ ናይ SMCI ከመይ ኣላ እሞ SMCI? SMCI ከም ዝብለኩም ግን ኣብቲ ዝብልዎ ዘረባታት ይቕየር እያ። ኣብያ ዘላ ዋላ ሓንቲ ዝቕየር ነገር የለን። እስከ ሱፐር ማይክሮ ሚስ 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 ሚስ፣ ክልቲኡ ሚስ ጌራቶ ኣላ። Expected numbers earning per share 0.75 ዝነበረ 0.6 ጥራይ ኣምፂኦም። ኣታዊ 6 ቢልዮን ትፅቢት ዝነበረ 5.6 ጥራይ ኣምፂኦም። ስለዚ ብክልቲኡ ሚስ ገይሮሞ። ከም ዝበልኩኹም ግን ኣብኡ ጥራይ ኣይኮነን ዝምርኮስ። It depends on a lot of situations ናይ SMCI ካብቲ ዝብልዎ ዘረባታት ሓበሬታታት ማለት እዩ። More interest ናይ ሮቢንሁድ ኮይነ ኣለኹ ኣነ። ሮቢንሁድ፣ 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 ሮቢንሁድ ኤርኒንግ ኣይሃቡን ኣለዉ። ሮቢንሁድ፣ ሮቢንሁድ፣ where are you ሮቢንሁድ? ሁድ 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 ሁድ። Robinhood just announced it's now allocating customers in the United Kingdom to trade options on US stocks. ኣብ UK ዘለና ኦፕሽን ትሬዲንግ መፂልና ኣሎ። እቶም ትሬድ ትደልዩ እዩ። ኣይመፀን ኣሎ ክሳብ ሕጂ ኣይመፀን ኣሎ። ኣብዚ ለካ ናይ ካናዳ ተስላ ኣብ 297 ምግዛእ የዋፅእ ዶ? ዋይ 297 ኢልካ? ዋይ 299 ዘይበልካ? What's the reason? Very interesting number. እንታይ ኣብ ቻርት ገለ ቁፅሪ ርኢኻ ወላ ዋይ 97? 297 ኣይኮንኩ፣ 330 ይገዝእ ኣለኹ ኣነ። ምስኡ ዝተተሓዘ ሪስክ ግን ብዙሕ ኣለዎ። ኣነ 5 6 ዓመታት ክፅበዮ ይኽእል እየ። So I don't know why 297 ኢልካ። ኣብኡ ክትበፅሕ ዝብል እምነት ስለ ዘለካ ማለት እዩ። እንታይ ኣለዎ ምስ ዘራኽብ እዚ 97? Interesting. Excuse me. እዋይ ማይ ክጥዕም። ተስላ ከማ ገይራ ዝተሐጉሰና ሕጂ። You can invest under IRS. Okay. Yeah. Thank you. Thank you, RM. ካልእ እንታይ ነይሩ? ብዙሕ ኣለና። ኣብ ትዊተር ፎሎ ዘይትገብሩ እንተሃሊኹም ፎሎ ግበርኒ እሞ እዚኣ ክሳብ ዘምፅኣልኩም ኣሕዋት። KX0 እሁድ earning። Very interesting ናይ ሮቢንሁድ earning ኣይሃቡን ኣለዉ ሮቢንሁድ ክሳብ ሕጂ። ኣይሃቡን ኣለዉ። SMCI፣ SMCI፣ SMCI ሚስ። My largest position, SMCI, no fraud and no track for February 25 deadline. ናይ ፍሮድ፣ እቲ ናይ ስርቂ ናይ ገለገለ ዝበልዎ ንሱ እዩ ዘሰክፍ ናይ SMCI። Where is it? እቲ ናይ ስርቂ ዝበልዎ ክሳብ ኮመንት ዝገብሩልና ግን ወላ ሓንቲ ክንዛረብ ኣይንኽእልና። 275፣ 3% ኣፕሳይድ ኣላ። ባይ ዘ ወይ ኣብኣ ዘዋፈርኩም ቁሩብ ተዓዊትኩም ኣለኹም ክብል እኽእል እየ፣ ምክንያቱ ታሕቲ ኣውሪዳ ቀንያ ነይራ። ብዝኾነ ኣብ ትዊተር ክፅሕፈልኩም እየ ኣሕዋት። ኣብ ትዊተር ኤርኒን ሕጂ ቅድሚ ድቃስ ድሓን ንእሽተይ ግዜ ይህልወኒ ክኸውን እንዲ። ፎሎው ዘይገበርኩም እንተሃሊኹም ፎሎው ግበሩ እሞ ኣባላት ከዓ፣ ያ፣ ኣባላት ትኣትዉ ትኽእሉ እዮም። ለመና ዳ ቀይርናያ እምበር። ለመና። ኦኬ፣ ኣብዚ ኣለኩም። ፊደል ፋይናንስ ኢልኩም ኣብኡ ፖስት ክገብረልኩም እየ። እቲ ናይ ኤርኒን ናይ SMCI ናይ ሮቢንሁድን እንታይ መፂኡ ወይ ዝበልዎ ዘረባታት እንተሃልዩ ኣብዚ ሼር ክገብረልኩም እየ። ፕሊስ ኣብኡ ከይድኩም፣ ዋ፣ 600 ቀሪብና ኣለና። ኤኒዌይ፣ 600፣ 700 ብፅሕዋ እሞ ክስታ ክንገብር ንኽእል ኢና። ተወሳኺት ሓበሬታ ግን ብዙሓት ከለኹም ኣሕዋት ኣብ ቲክቶክ ናትካ እዩ እንዳበሉ ካልእ ኣካውንት፣ ፌክ ኣካውንታት ገለ ኣውፂኦም፣ ብኤኣይ ዲ ብገለ ገይሮም ይፅሕፉሎም ኣለዉ እሞ ፕሊስ ተጠንቀቁ። ኣነ ንዝኾነ ሰብ ኣብ ቲክቶክ ብፍላይ ማለት እዩ ኣይፅሕፈሎምን እየ፣ ኣይምልስን እየ ከማን። ኣብ ቲክቶክ ዝተፃሕፈኒ ፅሑፍ ወላ ከማን ኣይምልስን እየ። ስለዚ ክልተ፣ ሰለስተ፣ ኣርባዕተ ዓይነት ኣካውንት ኣውፂኦም ይፅሕፉ ስለ ዘለዉ ናተይ ጥራይ ዘይኮነ ናይ በዓል ሳሚ፣ ናይ በዓል ማእከለ ገለ ዘሎ ቁሩብ ተጠንቀቁ። ቁሩብ ተጠንቀቁ። ፌክ ብዙሕ ኣካውንታት ኣሎ። ስለዚ ከይንስረቕ ባዕልና ኣካውንት ብሊንክ ዝመፃና ጠዊቕና ዝኾነ ኣይንእቶ። ኦኬ፣ ዝኾነ ከይንኣቱ። ኣይ ቲንክ ሓደ ሓውና ደዊለይ ነይሩ፣ ፅሒፍለይ ነይሩ ማለት እዩ። ብኸምኡ ኣታሊሎሞ፣ ናተይ ኣካውንት ምሲሎም ኣብ ቲክቶክ ብዙሕ ገንዘብ ክወስድሉ ክኢሎም እሞ ተጠንቀቁ ክብለኩም ይደሊ። ራይት፣ ስለዚ ፊደል ፋይናንስ ኣብ ዘለኩም ኣሕዋት 600 መሊእኩም ኣብኣ ከለና። ኦኬ፣ ታንክ ዩ። ስለዚ ኣብኡ ክፅሕፈልኩም እየ፣ ጆይን ክትገብሩ ትኽእሉ ኢኹም። ክሳብ ሕጂ ምሳይ ብምፅናሕኩም ብልቢ እየ ዘመስግነኩም ኣሕዋት። ኣባላት ዘይኮንኩም ነዚ ቻነል ንምድጋፍ ናትኩም ፍልጠት ከዓ ንምዕባይ ኣባላት ክትኮኑ ትኽእሉ ኢኹም። ኣብቲ ዲስክሪፕሽን ኣለኩም፣ ጆይን ክትገብሩ ትኽእሉ ኢኹም። ኣብቲ ኮመንት ሴክሽን እውን ሕጂ ክፅሕፈልኩም እየ። እዚ ናይ ስቶክ ማርኬት ኮርስ፣ ናይ ክሪፕቶ ካረንሲ፣ ናይ ገዛ፣ ብሓፈሻ ኩሉ ኣብ ስቶክ ማርኬትን ናይ ወፍሪ ዘተኮረ ምስ ፋይናንስ ዝተተሓሓዘ ትምህርቲ ኣለና። ስለዚ ያ፣ ጆይን ክትገብሩ ትኽእሉ ኢኹም። ክሳብ ብሰላም ፅባሕ ናይ CPI ፀብፃብ ኣለና። I'm really sorry፣ ረሲዐያ ፀኒሓ። መወዳእታ ናይ CPI ፀብፃብ ኣለና ፅባሕ ከዓ። ስለዚ ተስላ ተመሊሳ 10 20% ክትውስኽ ክትጎድል ትኽእል እያ። ንሳ ጥራይ ዘይኮነት ብዙሓት ብዙሓት ትካላት ክፅለዋ ይኽእል እያ። ምክንያቱ CPI እቲ ኢንፍሌሽን ልዑል ድዩ ክመፅእ ትሑት ትፅቢት ዝግበረሉ ግዜ እዩ። ናቱ ከማን ኣብቲ ቲክቶክ ፅሕፉ። ግዜ ተረኪበ ላይቭ ክመፃኩም እየ ኣብዚ ወይ ሾርት ቪዲዮ ሪከርድ ክገብረልኩም እየ። ግዜ ተሓፂርኒ ግን ኣብ ትዊተር ፅሕፍቲ ሕፅር ዝበለ፣ ኣብቲ ኤክስ ማለት እዩ፣ ሕፅር ዝበለ ፅሕፍቲ ክፅሕፈልኩም ክፍትን እየ። ክሳብ ሽዑ ግን ሰላም ሕደሩ። ብኤውሮጳ ዘለኹም፣ USA ዘለኹም ከዓ ብሩኽ ምሸት ግበረልኩም። ሰሰናዩ ኣሕዋት።